ሰባቶሙ ለቅዱሳን ገነት ወሀበተነ ዕረፍተ ይክፈለነ ሃሉ ሰባቶሙ ለቅዱሳን አውኽፈቶም ቅዱሳን ክንነብር ኣብ ዝተረሓወ ገነት ኣብ ዝተነጥፈ ዕረፍቲ ክንኣቱ ጎይታ ብፀጋኻ ከተብዝሓልና በቲ መንገድኻ ክንመላለስ ሰላም ካውርደልና ንለሰሊና ቅድስት ድንግል ማርያም ኣይትፈለየና ኣውደ ዓመት እናባርኸልና ቀድሰልና ንበል ኣቡነ ዘበሰማያት ኣብ ሰማያት ዝነብር ኣቦና ስምካ ይቅደስ ኣብ ሰማይ ይኹን ዕለት እንጀራና ሎሚ ሃበና ዝበደልና በደልኩም ክሓልና በደልና ወሳና ሓደገርና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ እሞ ኣሜን ወዴና ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ድንግል ኢኸ ብስጋኹን ድንግል ኢኸ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወነስ ብርኽቲ ኢኸ ብለማሕፀንኩም ብሩኽ እዩ ምልዕተ ጸጋ እግዚኣብሔር ምሳኺ ወበስድለስ ይበልኪ ሓጢኣትና ንሓድግልና ነፍቶ ለየሱስ ክርስቶስ ምንታና ምሕረት ለመነልና ኣሚን ሰማኒ እግዚኦ ጸሎት ሃሌሉያ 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 ቅድሜከ ጋርየ ወይጻእ ቅድሜከ ጋርየ ሃሌሉያ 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 ወይትምት ገጸከ እምኔ ወይትምት ገጸከ እምኔ ሰማኒ እግዚኦ ጸሎትየ ሃሌሉያ ሃሌሉያ ወይብጻእ ቅድሜከ ጋርየ ሃሌሉያ ሃሌሉያ ወይትምት ገጸከ እምኔ ዕለተ ምንዳብየ አትምዝነከ አብየ ሃሌሉያ ሃሌሉያ አመለተ ፄዋከ ፍቶነ ስማኒ ሃሌሉያ ሃሌሉያ ለዓለም ወለዓለመ ዓለም ሃሌሉያ ዘውእቱ ቢር ንወድሶ ለዘሃሎ እግዚአብሔር ልዑል ወውዱስ ዘሳረረ ኩሎ ዓለም በአሐቲ ጋዝቦ ወውዶ
ዘሳረረ ኩሎ ዓለም አቲ ቃ አስቡ ወውእቱ ዘሳ አረረ ኩሎ ዓለም አቲ ቃ አስቡ ወውእቱ ዘሳ አረረ ኩሎ ህዝቡ ወውእቱ ዘሳ አረረ ኩሎ ዓለም አቲ
ቅድሜከ ሃሌሉያ
ኩሎ ዳዊት ነቢይ በከመ ጸለየ እጼሊ ኀቤከ እግዚአብሔር አምላክየ ዘእልከመ ዝቀወንየ ወኮክየ ወታድነኒ ጸላእትየ ወዐቃቤ ትከውነኒ ወእትዌ ከልብከ ምእመንየ ወዘመነ ፍርቃንየ ረዳእየ ወምስካየ ወሕይወትየ ወታድነኒ እምደገፋእየ ሃሌሉያ በስብሐት እፄዋከ ንጉሥየ ወአምላክየ ሚካኤል መልአክ ሰአል ወጸልይ በእንቲአነ ወበእንተ ነፍሰ ኩልነ መላክየ እቤሎ መላእክት ሰምሮ መላከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍንዋን ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ግቡአን ወሰላም ዘሰዓት ክዳን ማኅበረ መላእክት ታይነ ክርስቶስ ወእሙ ሰላም ለክሙ ሶበ ፍሬ ማህሌተ ልሳን የትክስሙ ምስሌየ አለው ወምስሌየ አብ ወለወልድ ቃሎ ወለመንፈስ ቅዱስ ሰላምታ ካለው ለማርያም ሰላም ተበቷሉ ሰላም ለመላእክት ወለማኅበረ በኵር ኩሉ ጽፋን መልክ ወስም በሰማይ ዘላይ ሰላም ለአብ ገባርየ ኩሉ ዓለም ለወልድ ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ወለመንፈስ ቅዱስ ሰላም ኃጢአት ዓለም ልብሳሲ ኃይል የሥላሴ ወፀወን የሥላሴ በስመ ሥላሴ ቀጠቅጥ ገዥ ሰላም ለኩልያቲክሙ ለሮያን በአካል አለመክሙ ሥላሴ አማዋት ለሳኒ ክሙ አሐዱ እግዚአብሔር ቃል ተፈጸመ ተስፋ በማርያም ድንግል ወበቀራንዮ ተተክለ መድኃኒት መስቀል ተፈጸመ ተስፋ
ድንግል ወበገራ አንዮ ተተክለ መድኃኒት መስቀል
ድንግል ሰላም ለክሙ አብኒን ወራጉኤል ወሳጉኤል ወሰላም ለቅዳስ የክሙ ትጓነ ሰማይ ዝክሩነ በጸሎት ክሙ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱሩያል ወፋኑኤል አሚን ወራጉኤል ወሳጉኤል ሊቃናተ ነቢያት ዘሰማያዊ ማሰር በእንተ በግዖ እቀብዋ ለዛቲ ሰላም ለክሙ ሚካኤል ወገብርኤል ሱራፌል ወኪሩቤል ኡራኤል ወሩፋኤል ሱርያል ወፋኑኤል አሚን ወራጉኤል ወሳጉኤል ወሰላም ለከና አብሪክ ከመ ትቀቡነ ዘማፀነ ለክርስቶስ ሚካኤል ወገብርኤል ሱራፌል ወኪሩቤል ለተሴብሕዎ መላእክተ ሰማይ ሳሉ ለነ አስተምሩ ለነ ቅድመ መንበሩ ለእግዚእ ሰላም ለከ ሊቀ መላእክት ሚካኤል ወዲበ ሰናይቲ ካሪ ለሰብእ አሐዱ ለይባርክ ወለቃል ሶስት በእንተ ሥጋሁ ነበዋርሰ ነከል ለረድኤትከ ዲበ ነሲማ ተማልረነ ከዋላእከ ወፍጽማ ተመራደነኪ ራቅም ኖሃ ወግልማ እምቅዱሳን አሐዱ እምለይተጉ ሐዋስ ባሕርያም መኃልይሁ ነጎድጓደ ስብሐት ግሩመ ይደር ምስጉና ሰላም ለልሳንከ መዝሙረ ቅዳሴ ዘነበልባለ ወለደምፀ ቃል ሐዋስ ቀነ መንግሥቱ ሞገሰ ፍቅሩ ሚካኤል ለዘላቢኖስ በኃይል አልቦ ዘይትማሰረከ በልማደ ምሕረት ወሳይ እምበለባቲዳ እግዝእተ ማርያም ድንግል
ሰላም የውየጥን ዝክረ ውዳሴሆሙ ለነቢያት ወሐዋርያት ለጻድቃን ወሰማዕት ላይላ በላይ ዘራማይላ ለምልዕተ ጸጋ ማርያም ወድስ ወለሰርገ ወልዳ ለባቤዛ የውየጥን ዝክረ ውደሶታ ለመንፈሳዊት ትርግብ ዘመን አለው እምከናፍሪሃ ይወሳኒት ተጸውረ በማህፀና እሳት ዘኮሬብ ወያዋያነት ወላ ማኅፀነኪ እግዝእት የማርያም ይከብር ምስዋዕ እንጽራርያም ዘላለም ወይም ክሩቤል ተብራ ተቃተ አውራዋ ምስተለጠጾረ ዘይጸወር መለኮተ አግመረ ዘይትገመር እሳት ምንተ አስኦ ለእግዚአብሔር አሃተ በእንተ ኩሉ ዘገብረ ረዝን ሟዝምሮ ግብተ ማርያም እግዝእትየ ዘቤት ኪሳት ድረበፃ ልሳኑ ዘለኪ ቤት ሰላም ሰላም ለአፉች አፈ በረከት ሩህ አንቀጸ ቅዱስ መጽሐፍ አማይዝንኒ ማርያም በኪዳንኪ ወኮፊዛ በቅድመ ወልኪ ወመላእክቲሁ አእላፍ አመጽር ወልሳን ይትመተር ወይታተማ ሰላም ለዝክረ ስምጅ ዘመንክር ጣዕሙ ለወልጃም መሰረተ ሕይወት ማርያም ሆይ ዘመድኃኒት ዘእምቀዲሙ ኪያኪ ሰናይተ ዘበተረ የዛለሙ እግዚአብሔር ይትባረክ ወይትዓቆብ ስሙ እምጌተ ሴማኒ ፈለሰት ሀበ ዘሉዓሌ መካን ውስተ ቤተ መቅደስ ረባቢ ዘመሳክዊሁ ብርሃን አንተ ጻድኖ ማርያም ኪዳን ኩሎ ይብልዋ ባይብሮ ዘበብራይስቲ ልሳን እጸጳጦስ ይእቲ እንተ በአማን ቅድስተ ቅዱሳን እምግዳ ከርሳ ተከዳ አሳባት ወይት ወበውስቴታ ተሰራ ቆርባን ሰላም ለፍስሐ ሰላም ለፍልሰተ ስጋጅ ሀበ ህንፃ ሕይወት ዘተሃደሰ ቅድመ ዝኔ ሀቤዎ ሥጋ ወልድሽ ፈለሰ ቤዛዊተ ማርያም አሰበኳት ቤዝዊ በኪዳንኪ ዘዚአየ ነፍሰ እስመ በስራያ ቀባተኒ ነፍሰ ቤዝዊ በኪዳንኪ ዘዚአየ ነፍሰ እስመ በስራያ ይእቲ ቀባተኒ ፈውሰ
አሰ
ደብተራ ፍጽምት ዘጳውሊ ፈለሰ እምዘይበሊ ሀበ ኢይበ ደብተራ ፍጽምት ዘጳውሊ ፈለሰ እምዘይበሊ ሀበ ኢይበ በመሰንቆሁ እንዘ የሃሊ ዳዊት አቡሃ ዘወልዳዋ በመሰንቆሁ እንዘ የሃሊ
ዳዊት ቡሃ ዘወልዳ ዋትቤዝዊ በኪዳንኪ ዘዚአ የነዘ እዝመ በሲ ኢሳያይእቲ ቀባተኒ ፈውሰ ሰላም ለኪ ማርያም እምነ መግመሪተ ነድር አደባይር ዘይዛምሪ ጸኒነ ድንግልና ተክልየተ በላስጋኪ ተቀነ አብለሰኪ ወልዓሌም ምንተ አስዮ ለእግዚአብሔር አተ በእንተ ኩሎ ዘገብረ ሊተረክብ ማርያም እግዝእትየ ዘምሕቲ እሳተ ድረሳኑ ዘለኪበ ማርያም ዘኮንኪ ቅድስተ ቅዱሳን መቅደሰ በቅድሜኪ እግዝእትየ እመረከብኩ ሞገሰ በየማንኪ ባርክኒ ስሰም ተስጋሽ ምስለ ነዋቲ ማርያ ድንግል በክሌ ማርያም ወለተ ማቲ ሐመረ ተርሴስ ዘሰሎሞን እንተ አይተው ጠቢባን ወርቀያፍ የዝባቲ ሰላም ለፍሳተ ስጋኪ መካነ ፍስሐ ወኑዛቲ ሀበየርዎ ለላይ ወይልዎ ለተጋዝ ማርያም እሉት ውስተ ልበ አምላክም ቅድመ ጊዜ ትስጀሰ ተፈሳይኮ በፍልሰትኪ የገጸቲአኪሬ ማዜ ሰላም ለፍልሰተ ስጋቲ እግዚአብሔር ዘባረካ ዋላለክ ዋላ ለክብራ ፍልሰ ሄኖክ ወልደ ባረካ ማርያም ስብይት ወብርይት ለተዋጋ ይገብሩ በዚያኪ ውስተ ሰማያዊት ታይታ ነገረ መላእክት አእላፍ ሱባኤ ባሲኮ ሰላም ለፍልሰተ ስጋኪ ዘኢይቀብል ሞገሱ ወዘይነጽፍ ባህረ ተወዳሱ ማርያም ታይካ ለእግዚአብሔር ጽራ መቅደሱ ተባሉ በሰማያት እለጊያኪ አብለ ማርያም ተበሃሉ በሰማያት ኪያኪ አፍለሶ ማርያምሰ እንደ በምድር
ማርያም
ካ ለእግዚአብሔር እቅደሱ ሰላም ስጋኪ
ሰማያዊት እንተ ጣንዞሱ ማርያም ጽርህ ንጽሕት ማርያም ማይደረመ ለኮ ተ
አንሶሱ ሰላም ለፍልሰተ ሥጋ ኪዛ ፈድፈደ ስባይ እንፍልሰት ኤልያስ አርኬሉሄ ቀኒሞስ ማርያም አፈወሬ እንዘ ብርሃነ ይለብሱ ወይታጽፉ ሱራሄ ባለ ፍልሰትኪ መላእክ ሰበኩ ኩለሄ ማርያም ሥጋኪ ዘተመሰለ ባሕርየተ ኀፍረ ሞታ ኮኑ ሶበ ነጸረ ወርኅ እንዘ በደመና ብሩህ ያርግ ሰማይ ክድንግል ወንበለ ወልድ አልቦ ለሞት ማይሰሪሁ ዘፈታ ወሙታነ በሲኦል አንክር ሰላም ለፍልሰተ ሥጋኪ ለሊቀ ካህናት ዘአድሞ መስዋዕተ መድኃኒዓለም ቅድስተ ቅዱሳን ለመልአከ ሞት ጸዋዕ መልአከ በቀል ወተቀይሞሚ መጠናድ ወዮ መጠናይሞ ባለ ፍልሰትኪ መላእክት ማርያም ዘአምላክ አትሞ ለፍልሰተ ሥጋኪ እማለመመት ኃላፊ ውስተ አውርህ ኪሩታ ሀሉ እንዘ ያዕቅባ ሱራ ማርያም ስብሕት እምነ ጽጌያ ዘወርኃ ወፊ ተሃት መሞላ ኮኖን ማርያም ስብሕት እምነ ጽጌያ ዘወርኃ ወፊ ናሁ ተሰጠምኩ ውስተ ባሕረ ጽልመት ጸናፊ በአመረ ንግሥኪ ወትረኪያ የሃድፊ ሰላም ለፍልሰተ ሥጋኪ ዘአጥናነ ኃይሎ ዋኔውን መዝራት ሳህሉ ማርያም ዝክርኪ ለትውልደ ትውልድ ዘየሉ አምሳይተ ምሕረት ማርያም ላጣነ ምድር ኩሉ ወብፅዕት ማርያም ለክርስቶስ አባሉ ሰላም ለፍልሰተ ሥጋኪ እግዚአብሔር ዘተዋሃዳ ወተካፈለ ክበዳ ለፍልሰትኪ ድንግል ለኢየሩሳሌም በአውዳ ስሂነ ተዝካር ወኅፍረት ጸዓዳ ነገሥተ ተርሴስ ወደ ሰያት ሰላም ለፍልሰተ ሥጋኪ እግዚአብሔር ዘአልዓሎ እንፍልሰተ ኤልያስ ነቢየ ውስተ ብሔረ ጽድቅ ሰድኒ ማርያም በክነፈ አውሎ ለምንታነ በፍግአ ወበጤና እዴሉ እንዘ ይዴግነኒ ሞት ዘይከንን በሳየጥኒ ማርያም በንዋየ ዛልቂ ወርገመ የሳየታ አመለተ ፍትወት ወጻይ ዘመዳይዋ ፋምስለ ክሌ ጸሪቅ ሰላም ለፍልሰተ ሥጋኪ ወሰብየ ስዑር እትኬንያ ወገብረ እግዚአብሔር ማርያም ፍትኒ ማስረም ስትፈቅሪ ንግሥተ ሰማያት ወምድር ኢሳነኪ አግዞት ላጥቅ ለትንሣኤ ሥጋኪ ዘትንሣኤ ክርስቶስ
ስመንታ ርሶ ያውም ደረብ ውስጤታ በጽላሎትኪ ግንኒ ማርያም ርግቤ ብራብዳ ወዘውርኒ ባክናብኪ አምነይከውናት ዋመዳገብ ምርዘነ ዛት ማይጸንታ ሰላም ለእርገተ ስጋኪ ዘተወጥነ ቦቱ እርገተ ቅዱሳን አበው ዘባቤ ጌታ ሊቀ ካህናት አሮን ማርያም ዘርጎት እርሲቱ ስኡ ለይኩን ልብስ እስከነላይሉ ወዛይ ፍሬ ከናፍር ዋብ ውዳሴ ኪዝንቱ ሰላም ለገርግስ ተውላተ ጻማሁ ወህማሙ እንተ ዘላለመ ጐሰሱሙ ምስለ ፍልሰትኪ ድንግል ተተወሳትሙ እዘይብል ሶበ ጸለየ አሜሃ ቀዲሙ ምስለ ፍልሰትኪ ደምርኒሙ ስብሐት ለኪ ማርያም ለአብ መራቶ ስብሐት ለኪ ማርያም ለወልድ ወላዲቱ ስብሐት ለኪ ማርያም ለመንፈስ ቅዱስ ታቦቱ ወእሰ ወብሩር ኃላፊ ውእቱ ማርያም ኪያኪ ፈቱ በረኸታን ጣዕማን ያዲና ቅድስት ማርያም ይኽፈለና ብጸሎታ ብልማና እግዚአብሔር አምላኽና ይተዓረቀና ሰላሙ የብዝሓልና አውደ ዓመትና ይባርከልና ንቀድሰልና ንጸድቀሉ አእምሮ ይዓድለና ንበል አቡነ ዘበሰማያት ኣብ ሰማያት ትነብር አቦና ስምካ ይቀደስ መንግሥትካ ዕለት እንጀራና ሎሚ ሃበና እና ንዝበደሉና በደሎም ከም ዝሓደግናሎም በደልና ብሳና ሕድገልና ክፋትና ነበራ ፈተና ይትወና መንግስትን ሓይልን ክብርን ንዘለዓለም ናትካ እዩ አሜን። አዲና ቅድስት ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለከለኹ ብዕልና ድንግል ኢኸ ብስጋኹን ድንግል ኢኸ ያድ እግዚአብሔር ጎይታ ሰራዊት ሰላም ለክለኹ ንስኻ ንስቲ ብረኽቲ ኢኸ ፍረ ማኅፀንኩም ብሩኽ እዩ ሆም ዘጸጋ እግዚአብሔር ምሳኺ ወፍፂ ደስ ይበልኪ ኃጢአትና ንሓድገልና ነፍቶ ወድኽ ኢየሱስ ክርስቶስ ምንታና ማሕለት ለመንልና አሜን። ወተከወም ነገሥተ በየማንከ በአልባሰ ወርቅ ውጽፍት ወህቡርት ሰምአይ ወለትየ ወርኡየ ወሬ ዋጽሜ ዋጽሜ እንዝንከ እታ ንግስቲ ብወርቂ ኦፌር ተሰሊማ ኣብ የማንካ ትቐውም ኣላ ጓለየ ስምዒ ረኣየ እውን እዝንኺ ከዓ ኣጽንኒ ህዝብኽን ቤት ኣቦኽን ረስዒ መዝሙር ዳዊት ምዕራፍ 45 ቁጽሪ 9 10 ወትከወም ነገሥተ በይማንከ በአልባሰ ወርቅ ውጽፍት ወሁብርት ሰምዐ ወለትየ ወጥቀ በየማንከ አልባሰ ወርቅ እጽፍት ወህብርት ስምዒ ወለትየ ዋጽመ ዝነጀ ወትከ በየማንከ በአልባሰ ወርቅ ውጽፍት
ሃሌሉያ ኦሞ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ቅዱስ ዘዜነ ሎቃት ቃለ ወለ እግዚአብሔር ክርስቶስ ኩሉ ጊዜ መሓረና ኩሉ ጊዜ ቅረብ ሃላ አምላኽ ይበለልና ሰላሙ የውርደልና በረኸት አዴና ቅድስት ድንግል ማርያም ክፈለና ምስ ኩሎም ቅዱሳን አቦታትና ናዲታትና እንተኣተኻዮ ኺዳና ዘከርካ ብዓይኒ ምሕረትካ ጠምተና ሰላምካ ኣብዝሓልና ሕማምና ፈውስ ድኻምና በርትዕ ጎደለና መልእካ ፍቓድካ ወፂና ብፍቓድና ዝኸድናዮ ኩሉ ይቕረብ ሃልየኻ እሞ ይቕረበለልና
ጥለዝናም በረኸትን ዝናም ጠልና ኣብቲ ዘድሊ ስፍራ ዝነበልና ኦ ጎይታ ስለ ኩሉ ተመስገን። ኣብ ሰማያት ትነብር ኣቦና እናበልና ንፅዋዕካ ኣለና። ኣብ ሰማያት ትነብር ኣቦና ስምካ ይቀደስ ንስኻ ትምጻእ ዋዕካ ከምታ ኣብ ሰማይ ከምኡ ድማ ምድሪ ይኹን። ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ፈተና ነበሰና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለና ናትካ እዩ ኣሜን። ኣዴና ቅድስት ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹም ሕና ከድንግል ይኽእል ስጋኹም ድንግል ይኽእል ኣደ እግዚአብሔር ሰላም ሰላም ለክለኹም ንስኻ ስብረኽቲ ተፍረ ማሕፀንኩም ብርኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍጽምቲ ደስ ይበልኪ ኃጢአትና ሓፍገናና ፍትወ ኢየሱስ ክርስቶስ መንባና ምሕረት ለምንልና ኣሜን። ቅዱስ ወንጌል ናይ ጎይታና መድኃኒትና ክርስቶስ ሐዋርያ አገልጋሉ መንግስቱን ጽድቅን ተበስር ዘወፈየን ወፍየካ ኣለኹ ዲያቆን ጎይታና መድኃኒትና ኢየሱስ ክርስቶስ ንስዎስ መቀርቦ መንግስት ሰማያት ሐዋርያን አገልጋልን ዝኾነ ካብ ወንጌል ሉቃስ ዝንገር ቃል ባርኽ ንኽብረ መንግስቱ ክብሪ ምስጋና ንገባለምን ኩሉ ሰዓት ንዘለዓለም ዓለም አሜን። ወንጌል ሉቃስ ምዕራፍ 1 ካብ ፍቕዲ 39 ክሳዕ 56 በቲ ቅነቲ ማርያም ተንሰት ተቐላጢፋ ድማ ንዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ። ኮነ ድማ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ። ንኤልሳቤጥ ድማ መንፈስ ቅዱስ መላአ ብዓብዪ ድምፂ እውን ዓው ኢላ በለት ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኣደ ጎይታይ ናባይ ክትመጽእ እዚ ካበይ ይኮነለይ እንሆ ድምፂ ሰላምታ ከም ሰማዕኩ ኣብ ከርሰይ ህፃን ብሓጎስ ተሰራሰረ። እቲ ካብ እግዚኣብሔር ዝተነገረላ ቃል ክፍጸም እዩ እሞ እታ ዝኣመነት ብርኽቲ እያ። ማርያም ድማ በለት ነብሰይ ንእግዚአብሔር ትዕብዮ መንፈሰይ ከዓ ብኣምላኸይ በቲ መድሓኒየይ ባህ ይብሎ ውርደት ባሪኡ ስለ ዝረአየ እቲ ሓያል ዓብዪ ነገር ገይርለ እዩ እሞ ስሙ ቅዱስ እዩ። እንሆ ካብ ሕጂ ኩሎም ወለዶ ብፅእቲ ክብሉን እዮም። ምሕረቱ ነቶም ዝፈርህዎ ንውልድ ወለዶ ይነብር ሓይሊ ብቕልጽሙ ገበረ ንምሩኻት ንኹርዓት ሓሳብ ልቦም ዘረዎም ንሓያላት ካብ ዝፋውንቶም ኣውረዶም ንዝተዋረዱ ከዓ ልዕል ኣበሎም ንጡምያት ብጽቡቕ ነገር ኣጽገቦም ንሃብታማት እውን ጥራይ ኢዶም ሰደዶም ከምቲ ነቦታትና ንኣብርሃምን ንዘርኡን ዝነገሮም ክሳዕ ዘለዓለም ምሕረቱና ዘከረ ንእስራኤል ባሪኡ ተቐበሎ። ማርያም ኣስታት 3 ወርሒ ዝኣክል ምስ ወርሐት ድሓር ከዓ ናብ ቤታ ተመልሰት። ካብ ኦሪትን ካብ ነቢያትን ሓንቲ ቃል ካብ እትወድቕ ሰማይን ምድርን ክሓልፍ ቀልል ናምን ቃል ቅዱስ ወንጌል ክብሮሙ ለቅዱሳን ሞገሶሙ ለጻድቃን መርሆሙ ለእውራን ዝንቶ ውእቱ መስቀል እንስሳ ገዳምኒ አእዋፈ ሰማይኒ ያንቀአድው ሀቤከ አምላክ መስተመይጥ ያጸግብ ነፍሰ ነዳያን ያከርም
በበአመት ለዘበእንቲአነ ወሰማህፀና ለማርያም ተሰወርከ ወበደመናትኒ ሰማየ ዘከለልከ ወኩሎ ቀሊል በሃቤከ ክብሮሙ ለቅዱሳን ሞገሶሙ ለጻድቃን መርሆሙ ለእውሃን ዝንቱ ውእቱ መስቀል እንስሳ ገዳምኒ አዕዋፈ ሰማይኒ ያካደው አቤከ አምላክ መስተመይት ያጠግብ ነፍሰነ ያከርም በከዓመት ለዘበእንቲአነ ውስተ ማኅፀና ለማርያም ተሰወርከ ወበደመናትኒ ሰማየ ዘከለልከ ወኩሎ ቀሊል በሃቤከ ሃሌሉያ ትርሲተ ወልድ መለኮት ወፍቅር አደረ ላዕሌሃ ይቤላ ርግብየ ወይቤላ ሰናይትየ ጸቃውዕ ይውዝም ከናፍሪሃ ሃሌሉያ ትርሲተ ወልድ መለኮት ወፍቅር አደረ ላዕሌሃ ይቤላ ወይቤላ ሰናይት
ከናብር ይቤላ ወይ ቤላ ሰናይት ጸቃ ይቤላ አረግብ ወይ ቤላ ሰናይት ጸጋ ይቤላ
ሰናይት እየ ጸቃወይውስ እምከናፍርያ ፍርያ ጸቃው የወህት እምገናፍርያ ጸቃው ይውል ጸቃው የውህት እምገናፍርያ የውህት እምገናፍርያ ጸቃው የውህት ጸቃው የውህት እምገናፍርያ የውህት እምገናፍርያ የውህት እምገናፍርያ የውህት እምገናፍርያ ጸቃው የውህት ጸቃው የውህት እምገናፍርያ የውህት እምገናፍርያ የውህት እምገናፍርያ የውህት እምገናፍርያ ጸቃው የውህት
ናብርያ የውዝምከ ናብርያ የውዝምከ ናብርያ የውዝምከ ናብርያ ጠቃወ ጸቃወ የውዝምከ ናብርያ የውዝምከ ናብርያ ጸቃወ ጸቃወ የውዝምከ ናብርያ የውዝምከ ናብርያ የውዝምከ ናብርያ የውዝምከ ናብርያ ጸቃወ ጸቃወ የውዝምከ ናብርያ የውዝምከ ናብርያ የውዝምከ ናብርያ የውዝምከ ናብርያ ጸቃወ ጸቃወ የውዝምከ ናብርያ የውዝምከ ናብርያ የውዝምከ ናብርያ የውዝምከ ናብርያ ትርሲተ ወልድ መለኮት ወፍቅር ሀደረ ላዕሌሃ ይቤላ ርግብየ ወይቤላ ሰናይትየ ጸቃወ የውዝምከ ናብርያ ክብሮሙ ለቅዱሳን ሞገሶሙ ለጻድቃን መርሆሙ ለዕውራን ዘንቶ ውእቱ
እንስሳ ገዳም ምን አእዋፈ ገማየን ያንቀአድው አቤከ አምላክ መስተመይት ያጸግብ ነፍሰ ነዳያን ያከርም በበአመት ለዘበእንቲአነ ወሰማይ ጸና ለማርያም ተሰወርከ ወበደመና ትቤ ሰማየ ዘከለልገ ወኩሎ ቀሊል ሃሌሉያ የቲ ማርያም እምነ ወሞ ለእግዝእትነ ሳሊ በእንቲአነ ደመና ብሩህ ዘከለላ መላክ በሰላም ተናገራ ወየቤላ ተበስሒ ፍስሕት ቡርክት አንቲ እማንስት ሰላም አብ ወወልድ ወመንፈስ ቅዱስ ፍቅር አለዝነ ማርያም ሞገሰ መስቀሉ ሀብተ ልጅ ስለዚህና አምላክነ መድኃኒነ ኢየሱስ ክርስቶስ ወትረ ይልሐቅ ምን የውምነ ኩልክሙ እግዚኦ መሐረነ ክርስቶስ እግዚኦ እግዚኦ
ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ለአንተ ነግ መስዋዕተ ሰርክ ዘነገረ መግዚእነ አምላክነ መድኃኒነ ኢየሱስ ክርስቶስ ለአርዳኢሆሙ ቅድመ ትንሣኤ ሙታን እምቅድመ ዕርገቱ ውስተ ሰማይ ሳህሉ ወምሕረቱ ይሃሉ ምስለ ኩነት በክርስቲያን ለዓለመ ዓለም አሜን። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ካብ ቅድስት ድንግል ማርያም ዝተወልደ ጎይታ የረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ምስጋና ናብ ሰማይ ዝዓረገ በማን አቦ መጠን ንሕያዋንን ንሙታንን ክፈርድ ከም ብሓድሽ ክመጽእ እዩ ኦ ጎይታ የቕረበለና ምስጋና ንወልድ ምስጋና መንፈስ ቅዱስ ይኹንሎም ንኩልሳን ንዘላለም ዘላለም ዓለም አሜን አሜን ይሁን ይሁንና ቅዱስ ስሉስ እግዚአብሔር ያሳልን እግዚኦ ስብሐት ለእግዚአብሔር ጎይታ ንዓኻ ኩሉን ዝፈጠርካ ንዘይትርአ ኣምላኽ ብኩለንተናና ነምልኸካ ኣለና ንኽጥበብ ሓያል ዝኾንካ ጎይታ ናይ ንጉሆ ምስጋና ንውፍየልካ ኣለና በዓል ብዙሕ ምሕረት ናይ ነብሲ ፈጣርያ ዝኾንካ ኣምላኽ ቅድሚ ምፍጣር ዓለም ካብ ኣምኒ ዝተወለድካ ነመስግነካ ኣለና ኣብ ቅዱሳኑ ዝዓርፍ ናይ ብሕቲ ቃሊኻ ንስኻ ብዘይቋርፅ ምስጋና ማህሌት ባሕልቕ ሰራዊት መላእኽቲ እትምስገን ኢኻ ብኢድ ዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ጥበብ ነገርካና ዘይጠፍ ብርሃን ናተሸኻና ንዓኻ ምስጋናን ክብርን ቅድስና ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍለና ህዝብኻ ንዓኻ የመስግኑ ኣለዎ ኣምላኽ ብርሃን ይወት ዝፈጠርካ ካብ ፍጹም ጸጋ ውሃብ ጸጋ ዝኾንካ ርእሲ ኣእምሮ ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብትን
መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን ትቕበል ኦ ወልዲ ዋሕድ ንዓኻ ነመስግን ኣለና ቀዳማይ በኹሪና ያብቃል ነዞም ንጽውዓካ ንዓና ንኽንርዝኸው ናትካ ጸጋ ዝሃብካና ንስኻ ኢኻ ኦ ነብሩ ዘይብሉ ንጹህ ኣቦ ጻጽን ቁንቁኔን ዘየበላሽው ሃብቲ ዘለዎ ነቶም ብንጹህ ብዝኣምኑኻ ትህብ ንመላእኽቲ ከመስግንዎ ዘፍጥዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነታ ባና ዝነበረ መዝገብ ጽልመት ኣርሒቕካ ብፍቓድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውፃእካና ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውፃእካና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጐይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይ ምቁራፅ ኩሉ ሳዕ ኸነመስግንን ብርሃን ሃበና ህዝቡ ንዓኻ ይውድስ ኣለዉ ብዛቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሃትን የመስግነካ ኣሎ ኩሉ ነብሲ ዝፈርሆ ኩሎም ነብሳተ ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓዝቲ ማዕበላት ካባና ዘዳእካ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለዓለም ተስፋ መድሓን ዘለዎ ጸግዑን መጉየይ ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭነቑ ተድሕን ነቶም ኣብ ምድረ በዳ ዘለዉ ኸዓ ብጸጋኻ ትሐዊ ነቶም ኣብ ጽኑዕ ማእሰርቲ ዘለዉ ምስኣቶም እትነብር ካብ ማእሰርቲ ሞት ዝፈታሕኻና ንመሳኺንን ንዝበኺን ዝናዝዞም ነቶም ዝጻመዉ ድማ ብመስቀሉ ዝብጀዎም ነቶም ኣብኡ ዝተወከልና ኩሉ መዓት ካባና ዝመልስን ዘርሕቕን ንስኻ ኢኻ ኦ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግንን ኣለና ኣብ ማሕደረ ህይወት ምንቲ ኸንዕርፍ በኣኻ ኣሚንና ፍቓድካ እናገበርና ብትእዛዝካ ከም እንመላለስ ግበረና ኦ ጐይታ ንኹሉ ንኣሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲኡን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግሥቲ ናትካ እሞ ካብ ቅድሚ ዓለም ምስጋና ንኣብን ንወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውልድ ወለዶን ዘይውዳእ ንዘለዓለም ዓለም ለዓለም ወለ ትውልደ ትውልድ ዘያልቅ ለዓለም ዓለም አሜን ዘእግዚአብሔር ያሎ ምስለ ኩልክሙ ምስለ መንፈስከ ሰብሖ ለአምላከ ልብከ ብነ ሀበ እግዚአብሔር አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ ውስተ
እግዚአብሔር አብ ወሃብ ብርሃን እዩ ንኹሉ ዝኸውን ሓይሊ ዘለዎ ንኹሉ ነብሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማት ዘውፃእኻና ዘይርከብ ብርሃንካ ጸገኻና ነቶም ባኻ እናኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራሕን ብምርዓድን እትልምኖ ነብሲ ዘይጽንዕን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይሂበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ጐይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኸን ኣለና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ጐይታ ንሕና ባሮትካ ነመስግነካ ኣለና ጌታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ንዝተታሕቱ መሕወይ ንጸማማት ፈውሲ ኾንካዮም ንሞት ዘለፎ ንጸልማት ካሰኸዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ እዩ ኩሉ ሰዓብ ልዕሊ ቅዱሳን ዘብርህ ፀሓይ እዩ ብምድፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ነብሲ መለስካ ንስኻኻ ንኩሉ ድማ በብዘድልያ ቀዲምካ ሓለኻ ንመላእኽት ዝፈጠርካ በኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ጐይታ ምእንቲ እዚ ንሕና ባሮትካ ንውድሰካ ኣለና ጌታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ከዓ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም ባኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኹሉ ሓይሊ ጸላኢ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኾንካ ድማ ዓረቕካና ጐይታ ነቶም ዝልሙንኻ ስምዓዮም ጐይታ እቶም ንልሙነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ጸላኢና ደዓወት ሃበና ካብ ምትላል ጸላኢ ክንሕሎ ዘየቋርጽ ጸሎት ሃበና ዘለዓለማዊ ንጉሥ ስማዕ ንመበለታት ጸናንዕ ንዘኽታማትካ ተቐበል ብሓጢኣት ንዝረኸሱ ብምሕረትካ አንጽህ ንዓያሽዋ ለብም ንጡፋት ምለስ ኣብ ቤት ማእሰርን ዘለውና ድሕን ጐይታናን ኣምላኽናን ብሩኽ መንግሥቲ ናትካ እሞ ንኹልና ፀግዒ ኾነና ወለኩልነ ኮን ጸወነ እስመ ለከ እግዚኦ አምላክነ መንገሥ በሩ ለእግዚአብሔር ያሉ መስለ ኩልክሙ ምስለ ክትዎ ለአምላክ ይለሎ መድሕን ነብስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትን ዓቀብ ኣልባብናን ዓይኒ ልብናና ዘብርሃኻልና ጸልማት ሕሊናና እውን ኣርሒቕካ ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፋት ዝተወፈ ናይ ጥንቲ ሰብ ብመስቀል ወድኻ ድሓንካዮ ብትእዛዝካ ድማ ስሕተታት ጠፍአ
نتستفاد لخيو بموت ودها وانت بجخيو قويتا من تزنحنا ورثك نمسكنك لنا قويتا نودسك لنا ليك انا ملاختي بزي قارص مسكانا محليت كل ساعه مسكون خايخا وقويتا عزي عقاسي باكوتيتم بمحليتم كل ساعه مسكون خا ناي كبر مسكانا يو قدم مساخا زنبره ناتكا قالن ناتكا مخرن ناتكا طببن ناتكا مبصحن زلاكاخا ዓለም ከይተፈጥረ ምሳኻ ኣልው ዝኾነ እወ እቲ ባህሪ ሰብ ንምድሓን ብስጋዚ ተገልፀ ቃል ካብ ኣርዑት ሃጢኣት ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ ስለ ዘጎይታ ንሕና ማለትካ ንውድሰካ ኣለና ንወድሰከ معمق لبنا نسال سايقزي وداسي نغربلك لنا نفس تحوتات زرين نجنق مفاشل زي بلنا تومس تسدو زغبلو من زرو دومن نتو مابرك رك حاتيات توحيد امس ساقو مدحاني نطميات زحلي نقفعات زبقللهم عرك ميمنان نصادقان زمسكرلهم ننصحان محدر يوم بصدق نزصوعو سمعي نمبلت كداني نزختا مازالي نتا معراب مسكانا امنت انقبع منفسن هابت سكان حيلن كتكون زتخلا بيت كريستيان قنع مراحزب وقويتا كيعرفنا كل ساعة خانا ودسنا ابو امثال منقص خاب بلباتنا نفلت لنا باخام بفور ودها قويتانا يذكر سوسبو مسكانا صنعات نزلك نزل العالم بنتي وبنت فقور والدك اغزينا يسوس بتولك سبحات وهم إذ العالم علم آمين بلو ملاك تسمى بجنان قالوا بأمان يرسموا بماريم ولاديتو محار أملاخ محارنا يقربها الأملاخ يقرب لنا كم قالوا خنبر بعد أقوي دقفنا اجزاء سمعنا مقبار يبقى عنا نصدق الله يمرو عدلنا من قديمان كامرحنا وقويتا حمامنا فوس دخامنا برسع قدلنا مل كفقاد كاوتينا بفقادنا زخدنا يخلو يقربها لي خامو يقرأتها خابنا بعين محرت كاتمتنا بركم قبرنا يتخيدنا سلام كاب زحلنا ناقرنا نزبنا نقرابتنا سلام كان رديت كان أوردنا على مبرتك قاعد محرت زرق حلا وقويتا برخة دينا قدسن قل مريم كفلنا أود أمتنا بارخلنا قدسلنا مسكلهم قدسانا بوتاتنا نديتنا نزاعت خيو خيداننا ذكركا بعين محرت كاتمتنا كم تنهاور يا زمهاركا يوم صلوتا بسميات نبر ربنا نولنا نزوعك لنا بسميات نبر ربنا سمكا يكدس من قصتخات مصا فاقا خمتا بسمايكم ودمام مدري خلنا على تنقرانا لو مهابنا انا نزمد لنا بدلهم كم تحدقنا لهم بدلنا وسانا حدقلنا أو كفال حننا مبرا فتنا يتتونا من قصتين حايلين كبر نزل عالمنا تكاي مامين ودينا رزنقل مريم بنا قدس جبريل الملاك سلامتا سلام لك اللخو بعلنا خد انقليخي بسقاهو انقليخي أدق زيابير قويتا سراوي سلام لك اللخو نسخا ونسبرختيخي فرما حسنكم برخي ومل تتقا زيابير مساخي وفست داسي بلكي هاتياتنا نخاد قلنا نفتو ودخي يذكر سوس من تانا محلت لمن لنا آمين سالك اكزيو مدرك
ሰናይት ርግብ መዓዛ ፉሃ ከመ ኮል ወኩሉ ነገራ በሰላም አርየነ እግዚኦ ሳህለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ የሃሎ ማእከሌክሙ አኀውስ መንፈስ ቅዱስ ሀብተ ብልዕሊ ኩልና ይኸውን ሰላሙ የብዝሓልና ንበል አቡነ ዘበሰማያት ኣብዚ ልቦና ዝኾን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወፃእኻ ምሕረት ምእንቲ ክትረክብ ስርየት ሓጢኣት ለምን ነቲ ምእንታኻ ዝጽልን ዘቕርብን ካህን ኣይትሕደጎ ደኣ ከመይ ከምቲ ነቲ ዘይተጠመቐ ዘውፅዎ ሓቢርካ ከይትወፅእ ኣብ ውሽጢ ቤተ ክርስቲያን ኮንካ ደኣ ነቲ ካህን ጽን በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጣን ኣምላኾም ከናሕስየሎም ዝልምኖን ስማዕ ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኮንካስ ስለምንታይ ካብ ቤተ ክርስቲያን ትወፅእ ስለምንታይ ከ ካልእ ምእንታኻ ደኒኑ ምሕረት ዝልምን ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኮንካ በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ከተውፃእካ እያ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብ ኣመንቲ ከይተኣቱ
ኣብ ደጊኣ ክትዓፅወልካ እያ መርዓዊኣ ኣብ ዝመፆ ግዜ ሕፅይቱ ንመርዓዊኣ ማዕፆ ትኸፍተሉ ትምግቦ እውን ባዕዲ ግና ኣይተዋህቦን እሞ ካብኡ ኣይጥዕምን እዩ ኣብ ግዜ ከብካቡ ስጉኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ ወዲ እግዚኣብሔር ኣብዚ ዓለም ሓድሽ ግብሪ ገበረ ዓለም ካብ ዝፍጠር ከዓ ብዘይኩ ከምኡ ዝገበረ የልቦን ኣብ ግዜ መርዑኡ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለኣለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጉኡን ክቡር ደሙን ሰርዐ ኣብ ግዜ መርዑኡ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ ቅዱስ ስጉኡን ክቡር ደሙን ክሳዕ ዘለኣለም ንስርየት ሓጢኣት ብኡ ህያዋን ክንከውን ሃበና ኣምላኽና ብሩኽ እዩ ንዑ ክሳዕ ዘለኣለም ዓለም ምስጋና ይኹን ኣሜን ናይ ንስሓ ጸሎት او غويتا كل عالم زحاسكا እግዚአብሔር አቁስ ነፍስናን ስጋና መንፈስናን ትፉስ ንስኻ ኢኻ በኣፍ ሓደ ወድኻ ብጎይታና ኣምላኽናን መድሓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ከውሒ ካብ ርዛ ከውሒ እዚኣ ንቤተ ክርስቲያነይ ካህንፃየ ናይ ሾላፍ ደገታት ኣጋንንት ከትዋን ከናውፅዋ ናይ ክእሉን እዮም መፍትሒ መንግስተ ሰማያት ንዓኻ ክበካዮ ምድሪ ዝኣሰርካዮ ብሰማይ ተኣስረኸውን እያ ምድሪ ዝፈታሕካዮ ድማ ብሰማይ ትፈታኸውን ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኣንስትዑ ኩሎም በብስሞም ብቓል መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ በኣይ ብቓል ባርያኸውን ብፍልጠትን ብዘይፍልጠትን እንተበደሉ ኦ ጎይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ኣሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኃጢአተኛን በደለኛን ዝኾንኩ ናይ ትሑት ባርያኻ ፍትሓኒ በኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑን ናፃ ዝወፁን ይኹኑ ሓጥእን በደለኛም ዝኾንኩ በኣይ ብቓል ባርያኻውን ዝተፈትሑ ይኹኑ ኦ መሓሪ بعل بزح مهرت مفكر سب زخون كأግዚአብሔር أملاخنا نعلم حتى الترحق ناي سبوتنا رسم بارد كان السحوم تقبل نايزل عالمي وتبرهان كاونا برهالهم وقويت أقول لحتى من حدا قال لهم نسخ الله مفكر سبي خامو እግዚአብሔር أملاخنا بعل بزح مهرت معات كازر حقي مهرت كاز بزح صادق نعين باريخ حتى يسريل لي نخلهم سبوتنا رسم بارد كاون كابدلن كام مرقمنا دحنهم وقويتا بنزاربون بنصرحون بنحاسبون كلنا عقا تبدلناك حدا قلنا سريلنا نحسيلنا يغرب لنا እግዚአብሔር أملاخنا نسخ الله مفكر سبي خامو وقويتا زفتحنا نطاد وطانا نقبرنا نخلو زخان فتحيهم حتياتنيان زخون كنا عينا قلقالي خان فتحني وقويتا نرسلك أنا باساتنا قدوس انطونيوس قدوسان كاتمبرونا نفس عرفت حبو نمسان باباساتنا بمكاريوس أبام شنودا ذكرهم او غويتا نمرحت هاجرن ممحدرتن فرحات سمكان مستوعال كان طبب كان ملايوم او غويتا نليقانا باساتن ኤጲስቆጶሳትን ቀሳውስትን ዲያቆናትን አናጉስትን መዘምራንን ደናግልን መነኮሳትን ረዳን ጠዋርን ዘይብለን ዘኽታማትን ሰቡትን አንስትን አረገውትን ህፃናትን ኣብዛ ቅዱስ ቤተክርስቲያን ቆይሞም ዘለውን ዝኻን ኩሎም ዘከር በእምነት ክርስቶስ አጽናዕዮም او غويتا بقنع ሃይማኖት ጸኒዖም ዝሞቱ አቦታትና አዴታትና አሕዋትና ናሓትና ነብስ ኩሎም ሰማዕታት ኤርትራ ነብሶም ሙሳ አብርሃም ይስሐቅን ያዕቆብን አንብርና አናውን ካብ ኩሉ በደል መርገምን ካብ ክሕደትን ካብ ሓሲኻ መሓል ሙጋዝን አድሕነና ብክሕደትን ብርክሰትን ምስካሓትን ለወት ሃይማኖት ምስ አረማውያን ካብ ምጽምባር አድሕነና ኦ ጎይታ ጥበብን ሓይልን ልብን ምስተውዓልን ኣእምሮን ሃበና ኩሉ ሰዓት ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለኣለም ፈፂምና ከም ንርሐ ግበረና او غيتا فقاد كان دليت كان كل ساعه نفصم هبنا سمنا مس كلهم قدسان سماعاتنا منغسته سمايات مصحفي وصحفلنا بغيتانا يسوع كريستوس مسون سنفس قدس مسغانا سلطان بوزلكا لو من كل ساعه نزل عالم امين يا بيرا قدسان
በስመ አብን ወልድን መንፈስ ቅዱስን ሓደ አምላኽ መንፈስ ቅዱስ በአኽ ኣብ ሰማያ ሰማያት ወሪዱ ነዚ መስዋዕቲ ዘጽልለላን ዝቅድሰላን እዛ ዓለት እዚኣ ክንደይ ተፍርያ እዛ ሰዓት እዚኣ ክንደይ ተስደምም እያ ሰላም እግዚአብሔር ምሳይል ምስ ኩልኹምን ምን ዝኽሉ ብጽሞናን ብፍርሃትን ቁሙን ጸልዩን መስቀል አብርሃ በከዋክብት አሰርገ ወሰማየ እምኩሉ ፀሐየ አራየ መስቀል አብርሃ በከዋክብት አሰርገ ወሰማየ ሃሌሉያ እመቦ ብእሲ ምእመናን ዘቦአ ቤተ ክርስቲያን በጊዜ ቅዳሴ ወይሰማ መጻሕፍተ ቅድሳት ወይታገሰ እስከ ይፈጽሙ ጸሎተ ቅዳሴ ወይተመጠወም ቁርባን ይሰደድም ቤተ ክርስቲያን እስማማሰነ ሕገ እግዚአብሔር ዋስተሃቀረ ቁመተ ቅድመ ንጉሥ ሰማያዊ ሰሥጋ ወመንፈስ ከመዝማሮን ሐዋርያት ባትሊሶሙ አንቲ ውእቱ መሶበ ወርቅ ንጹሕ እንተ ውስቴታ መናህቦ ህብስት ዘወረደ እምሰማያት ወሃብየ ሕይወት ለኩሉ ዓለም ኦ ጎይታ ነዚ ቁርባን ናኻን ዘቕርቦን ምንቶም ዘምፅን ዘክርን ክብሎም ኣብ ሰማያት ዘሎ ዓፅቦም ሃቦም ዝበለፀ ድማ ብዛዕለ እዚኣ ናባኻ ዘምፃልካ ባሪኻ ተቐበለሉ ቁርባን ኣቤል ጻድቕን መስዋዕቲ ኣቦና ኣብርሃም ካብታ መለትካ 2 ሳንቲም ከም ዝተቐበልካ ከምኡ ብዙሕን ውሕድን ሕቡእን ጉድን ዝኾነ ናይ ባሮክታ እምሃም ተቐበል ኣባይቶም ካብ ኩሉ ሰናያት ካብ ምላቕ ቅዱስም ካብ ምድሪ ከም ዝዘከሩ ኣብ ሰማያት ዘሎ መንግስትኻ ዘክሮም ጎይታ ገጽካ ደለኹ ናትካ ገጽ ደለኹም ገጽካ ሃባይ ትምለስ ተቆጢዕኻ ድማ ካብ ባርያኻ ይትፈለለ ዳኹነ ናይ ትገደፈና ኣምላኸይን መድሓኒን ካብ ሞሸለላ ይትበለኒ አውሎጊዮስ ክርስቶስ ኢየሱስ ክርስቶስ ወዲ ያው እግዚአብሔር አጊዮስ ማንጦስ ባልማማጠና ላቲነን አሜን ክርስቶስ አምላኽና እዚ ሕብስት እዚ ንስርየት ሓጢኣት ዝብኻ ምን ትኸውን ብሓቂ ብየማን ካዕተብ ብኢድካውን ባርኽ ብሓይልኻ ቅዱስ መንፈስካ ኣጽንዕ እዚ ሕብስት እዚ ንስርየት ሓጢኣት ዝብኻ ይኹን ኢየሱስ ክርስቶስ ሊቀ ካህናት ዮሴፍን ኒቆዲሞስን ብልብስ በፍታን ብሽቱን ከም ዝገነዝኻ እሞ ከም ሰመርካሎም ከምኡ ስመረልና ካብ እግዚአብሔር ካብ ስርየት ሓጢኣት ንምርካብ እዚ ቅዳሴ እዚ ዕብየት እዚ ምስጋና ዝቕበል ይኹን ሓይልን በረኸትን ብርሃንን ቅዳሴ ነዛ ቤተ ክርስቲያን እዚኣ ይኹን ኦ እግዚአብሔር ኣምላኽና ኣብ በረኻ ቁርባን ኣቤል ዝተቐበልካ ንናሃብ ውሽጢ መርከብ ንኤልያስ ኣብ እምባ ቀርሜሎስ ዳዊት ኣብ ዓውደ ኦሪና ኢያቡሳዊት ኣብ ቤተ መቕደስ 2 ሳንቲም ካብ በለስ ዝተቐበልካ
كمون حتى باريا خما بان قربان تقبل بجحاتياتو يخون بزمصن عالم بزمصن سناي وقف من كل سعن نزل عالم آمين እግዚአብሔር ጓሳዩ ዝጎለኒ የለን አሎ መሻኻ የወለኒ ናብ ዝዕረፍሉ ማይ መርሓኒ ንሱ ነፍሰይዳ እንትስሙ ኢሉ መገዲ ጽድቂ ይመርሓኒ በትርኻን ምርኩዝካን የጸናናኒዩ ብርባርባት ደሞ እኳ ትኸድኩ ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጻተይ መዓልት ሰርኣለይ ንርእሰይ ብዘይቲ ትለኽዮ ጽዋይ መሊኻ ጅብርብ ኣሎ ብሓቂ ሳህልን ምህረትን ብኹን ብዕድመይ ክስዕባን እየን ኣብ ቤት እግዚኣብሔር ከዓ ንዘላለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ይኹን ሎምን ኩሉ ሰዓት ንዘላለም ዓለም ኣሜን አሜን። ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ መፀውዕኻና መርዓ ዝኸድካ እሞ ዝባረካሉ እምነት ማይ ቡና ወይኒ ዝለወጥካዮ ነዚ ኣብ ቅድሚኻ ዝቐረበ ይንኸምኡ ግበሮ ሕጂ እውን ባርኮ كل ساعة هوت نفسنا سجانا منفسنا عرقون فوسن يكون أو أول منفس قدس مسانا خون مو وين دستان حقوسن سن ملان سن ناي نجر منفس قدس يكون وين دستان حقوسن ملان سن ناي نجر هوت نمدحنيت نسريت حاتيات نلبونان نفوسن مخر منفس قدس ونكون لهم كل ساعة نزل عالم آمين كل زحز እግዚአብሔር አምላኽና ብሩኽ እዩ አሜን ወልድ ዋሕድ ጎይታና መድኃኒና ኢየሱስ ክርስቶስ ብሩኽ እዩ አሜን በራቅልን ኩልና መጽንዕን መንጽህን ዝኾነ መንፈስ ቅዱስ በራቅሊጦስ ብሩኽ እዩ አሜን ኩሉ ዝሓዘ እግዚአብሔር አምላኽና ብሩኽ እዩ አሜን ወልድ ዋሕድ ጎይታና መድኃኒና ኢየሱስ ክርስቶስ ብሩኽ እዩ አሜን ንኩልና መጸናንን መንጽህን ዝኾነ መንፈስ ቅዱስ በራቅሊጦስ ብሩኽ እዩ አሜን ዘላለም ማዕረን ዝኾኑ ስሉስ ቅዱስ አብን ወልድን መንፈስ ቅዱስን ክብርን ምስጋና ንግባእ ለመን ኩሉ ሰዓን ዘላለም ዓለም አሜን አቦታተይን ኣሕዋተይን ምንታይን ምንትስ መስዋዕትን ዝጸልዩ እግዚአብሔር ዝለመናይ ኩሉ ዝማዕና ናይቲ በቕሪ ክርስቶስ ካህናት ዝኾኑ ናይ መልከ ጼዴቅን ናይ ኣሮን ናይ ዘካርያስን ካህናት መስዋዕቲ ከም ዝተቐበለ መስዋዕትናን ቁርባንና ገጹ ይቀበለልና ንበል አቡነ ዘበሰማያት አቡነ ሰማያት ትነብር ቦና ስምከ ይቅደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይሁን ናይ ዕለት እንጀራና ሎሚ ሀበነ ንሕነ ዝበሉና በደሎም ገጸናን በደልና አበሳና እንደግልና ካብ ኩሉ አድነና በል ኣብ ፈተና ከይእትውና መንግሥትን ኃይልን ክብርን ዘላለም ናትከ ኢሞ አሜን ኦ እግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም ላክልሁ በህልና ከድንግል ኢኺ ዝቆም ድንግል ኢኺ ኣብ ቤት እግዚአብሔር ጸባኦት ጌታ ሰራዊት ሰላም ለኪ ስኻ በአንስቲ ብርክቲ ክፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምስሌኪ ሓዳትና ሃገርና አቦታት ኣብ ቅዱስ ጸሎትኩም ዘክሩን እግዚአብሔር ንኽነትና ይሓሉ መስዋዕትናን ቁርባንናን ብሩህ ገጹ ይቀበለልና ኦ ጎይታ ንኸተድሕነና ስመር ንበል ሰለስተ ግዜ ኦ ጎይታ ስመር ኦ ጎይታ ንኸተድሕነና ስመር ሰባብ ዘለናዮ ብፍርሃት እግዚአብሔር ደው ንበል
መንፈስ ቅዱስ በአማነ ወልድ ቅዱስ መንፈስ ለእግዚአብሔር ኩልክሙ አሕዛብ ምሕረቱ ላዕሌነ ለአብ ወወልድ ወመንፈስ ቅዱስ ለአብ ወወልድ ወመንፈስ ቅዱስ ዚአኒ ወዘልፈኒ ዓለም ዓለም አሜን ሃሌሉያ ለጸሎት ተሳሃለነ ለኩልክሙ ምስለ መንፈስከ ነገር ዝገበረልና ይቅረብሃል እግዚአብሔር አቡን ጎይታናን አምላኽናን መድሓኛን ኢየሱስ ክርስቶስ ተመስግነሎና ሰዊሩና ረዲእናኒ ሓልዩና መቕሪብናን ተቐቢልናኒዩ ተማዕቂብናን ኣፅኒዕናን ክሳብ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅዱስ ዕለት እዚኣ ንኩሉ ዘመን ሂወትና ብፍጹም ሰላም ክሕልወና ኩሉ ንዝሕዝ እግዚአብሔር ኣምላኽና ኩሉ እግዚአብሔር ኣምላከ ጎይታና እግዚአብሔር ኩሉ ተዛብኑ ጎይታ አምላኽናን መድሓኛን ኢየሱስ ክርስቶስ ልዕሊ ኩሉ ግብርን ምንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝዘወርካናን ዝረዳእካናን ዝሓለኻናን ናባኻውን ስለ ዘቕረብካናን ዝተቐበልካና
ስለዚ ዕቆብካና ዘጽናዕካናን ክሳብ ዛ ሰዓት እዚኣ እውን ስለ ዘብጻሕካና ነመስግነካ ኣለና ህሶ ዋሰብኩ ከመ ይምሃረና እግዚአብሔር ወይስሃላልየነ ላይሶ መፍከር ሰብ ስለዚ ንልምነካ ኣለና ካብ ምሕረትካ እውን ንደሊ ኣለና ነዛ ቅዱስ ዕለት እዚኣን ኩሉ ዘመን ህይወትና ንኣኻ ብምፍራህ ፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ጸላእን ኦ ጐይታ ካባይ ኣርሐ ካብ ኩሉ ህዝብኻ ወን ኣርሐ ካብ ዙርያ ዝቅዱስ ታቦት ዝኾነ ኣርሐ ጥዕምን ዝሓይሽን ኩሉ ነገር ኣዘልና ተመንን ዕንቅርቤትን ኩሉ ሓይሊ ጸላእን ክንረግጽ ስልጣን ዝሃብካና ንስኻ ኢኻ ካብ ኩሉ ክፉእ ኣድሕነና ባልሃና እምበራ ፈተና ኣይተእትወና ሓደ ወድኻ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ምንቲ ፍቅሪ ሰቢሉ ዝገበሮ ምሕረትን ይቕሬታን ምሳኻ ማዕረ መሕወይም ዝኾነ መንፈስ ቅዱስን ለምን ኩሉ ሰዓት ንዘለዓለም ዓለም ኣሜን ለኩልክሙ ምስለ መንፈስከ እግዚአብሔር አብ ጐይታና መድሓኒናን ኢየሱስ ክርስቶስ ንልምነሎና ልዕሊ ኩሉ ኣብ ዝኾነት ሓንቲ ቅዱስ ቤተ ክርስቲያን ምእንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን በዝሑን ውሕድን ሕቡእን ግህድን ዘቕርቡ ክህቡ እናደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎም ንኽሉ ግብሪ ብረኸት ስልጣን ዘሎ እግዚአብሔር ኣምላኽና እዮም ሰላም በእንተ ለያ በውኡ መባ ከመ መባነ ወቁርባነ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጐይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹሕ ናይ ኣብ ቃል ናይ መሕወይ መንፈስ ቅዱስን ቃል ካብ ሰማያት ዝወረድካ ናይ ህይወት ሕብሲ ንስኻ ኢኻ መንቲ ድሕነት ዓለም ነውሩ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ንልምን ንምሕፀንና ኣለና ኦ መፍቀሪ ሰብ ናብዚ ናትካ መንፈሳዊ ታቦት ዘንበርናዮ ናብዚ ሕብስቲ ናብዚ ጽዋዕ ዝንገጽካ ርኢ ነዚ ሕብስቲ ዝባርኮ ነዚ ጽዋዕ እውን ቀድሶ ንኽልቲኦም እውን አንጽሃዮም ነዚ ሕብስቲ እዚ ንጹስካ ኸውን ለውጦ ኣብ ጽዋዕ ኮይኑ ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩጉን ፈውስን ይኹን ኦ ክርስቶስ ኣምላኽና ንጉስ ኩልና ንስኻ ኢኻ እሞ ልዑል ምስጋናን ክብርን ስግደትን ንኣኻ ነቐርብ ኣለና ርህሩም ዝኾነ ሰማያዊ ኣቦኻ ምሳኻ ማዕረ ማሕወይም ዝኾነ መንፈስ ቅዱስ ሎምን ኩሉ ሰዓን ዘለዓለም ዓለም በምሳሌ ሰለስተ መዓልትን ሰለስተ ለይትን ዝነበርካሉ መቓብር ኣብ ዝብሩኽ ጻሕሊ ዛንቢርና ኣለሞን ንዳወይ እውን ስጋኻ ከም ዝገነዙ ከመ ዕዳዊ ዮሴፍን ኒቆዲሞስን ግበረን ብቕሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም ሎምን ኩሉ ሰዓን ንዘለዓለም ዓለም ኣሜን እዛ ቦታትና ሃዋርያት ሰብ ኣብ ልዕሊ ብጻዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልና ይሕድር ስግዶ
እግዚአብሔር በፍርሃት እግዚኦ ንሰግድ ወንሴብሖከ ናይ ኑዛዜ ጸሎት ኦ ጎይታ ኢየሱስ ክርስቶስ ናይ እግዚአብሔር ቃል መሕወይትን መድኃኒት ብዝኾነት መከራ መስቀልካ ኸባና ናይ ሓጢአትና ማእሰር ዝበተኻ ቅዱሳን ዝኾኑ ደቀ መዛሙርትኻን ንጹሓን ዝኾኑ ኣገልገልትኻን ሃዋርያት እፉ ኢልካ መስፈር መንፈስ ቅዱስ ዝሕደርካሎም መንፈስ ቅዱስ ተቐበሉ ንዝሓደግምሎም ሓጢአቶም ክሕደገሎምን ዝሓደግምሎም ግን ሓጢአቶም ኣይሕደገሎምን እዩ ዝበልካዮም ሕጂ እውን ኣብዛ ቅዱስ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዛ ዓለም እዚ ሓጢአት ከስተስርዩን ኩሉ ማእሰርቲ ዓመፃውን ክፈትሑን ከኣስሩን ሆ ጎይታ ንስኻ ስልጣን ክነትብካ ኢኻ ሕጂኻ ኦ መፍቀር ሰብ ካብ ምሕረትካ ንልምን ንደልን ኣለና ምእንቲ ዞም ባሮትካ ሰብኡትን ኣንስትን ኣቦታተይን ኣዴታተይን ኣሕዋተይን ሓተይን ምንታይ ምንቲ ድኹም ዝኾንካ ኣገልጋሊኻ እውን ኣብ ቅድመ ሰዊእኻ ርእሶም ኣዲሎም ዘለዉ ኩሎም ምእመናን መኣመንቲ ንልምነካ ኣለና መገዲ ምሕረትካ ፅረገልና ኩሉ ማእሰር ሓጢአትና ቁረፀልና ኦ ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኰል ኮነ ብኽፍኣት ልቢ ብግብሪ ኮነ ብምዝራብ ወይ ከዓ ፍልጠት ምሳን ተበደልናካ ናይ ሰብ ድኻም ትፈልጥ ኢኻ እሞ ኣለዋ መፍቀር ሰብ ጎይታ ኩሉ ፍጥረት ንሓጢአትና ስርየት ሃበና ባርኸና ቀድሰና ናፃ ግበረና ንህሉኽ ዝዋን ፍትሓዮም ኦ ጎይታ ኣምላኽና መድሓኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ናኻ ነቕርብ ኣለና ሰማያዊ ምዝኾነ ሄር ኣቦ ሃምሳኻ ማዕረ መህወይ ምዝኾነ መንፈስ ቅዱስ ሎም ኩሉ ሰዓት ንዘለዓለም ዓለም ኣሜን እንተ ቅዱሳት እግዚአብሔር ምሕረቱ ስሙራት ትገብረና ምዝ ዝሓዝነ ስጋውን ደሙ ንልምን ኣሎና ጎይታ ናቱ እምነት ብንጹህ ክንህሉ ክበና ምንታይ ሃይማኖትና ንልምን ኣሎና ጎይታ ሳብ መፈጸምታና ብሕብረት መንፈስ ቅዱስ ክህልወና ምእንቲ ማሕበርና ንልምን ኣሎና ጎይታ ይቅረበል እግዚአብሔር ኣብ ኩሉ መከራና ፍጽም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንልምን ኣሎና ጎይታ ይቅረበል እግዚአብሔር ምሶም ምእንቲ ቆጽረና ምእንቲ እቶም ቅዱሳን ሰማዕታት ንልምን ኣሎና አሜን ጎይታ ንሳቶም ከም ዝምስምርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎ እውን ክኸፍለና ምእንቲ ልኡካት ሃዋርያት ንልምን ኣሎና አሜን ጎይታ ይቅረበል እቲ ናቶም ሰማዕትነት ክንፍጽም ክህበና ምእንቲ ቅዱሳን ሰማዕታት ንልምን ኣሎና አሜን ጎይታ ይቅረበልና ብንጹህ ልቦና ናይ ሃይማኖት ቃል ብዘይጉለት ከቐንዑ ንቤተ ክርስቲያን ኣገልገልታ ንሳቶም እዮም እሞ እግዚአብሔር ነፍሲ ኣቡነ አንጦንዮስ ብሰላም ከዕርፍ ምእንቲ ብፁዕ ጳጳሳትና ኣባ መቃርዮስን ኣባ ሽኖዳን ንልምን ኣሎና አሜን ጎይታ ይቅረበል እግዚአብሔር ናይ ክህነት ስልጣን ካብኣቶም ካይርሓቐ ትግሃትን ፍርሃትን ክህቦም ክሳብ ፈጸምታ ጾምኦም ድማ ክቕበል ምእንቲ ቀሳውስት ንልምን ኣሎና አሜን ጎይታ ይቅረበል እግዚአብሔር ፍጹም ቅልጥፍና ክህቦም ብንጽህና ቀሪቦም ጾምኦም ፍቕሮምን ክዝክር ምእንቲ ዲያቆናት ንልምን ኣሎና ጎይታ እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተረዳእቲ ዲያቆናትን ኣንበብትን መዛሙራንን ንልምን ኣሎና አሜን ጎይታ ይቅረበል እግዚአብሔር ልማኖን ክሰምዐን ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድር ጸማእን ክቕበል ምእንቲ መባላታትን ረዳኢ ዘይብላን ንልምን ኣሎና አሜን ጎይታ ይቅረበልና እግዚአብሔር ኣክሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጸማኦም ድማ ክቕበል ምእንቲ ደናግል ንልምን ኣሎና ጎይታ ይቅረበል እግዚአብሔር ኣስቤ ትዕግስቶም ክህቦም ምእንቲ ዕጉሳት ሰባት ንልምን ኣሎና ጎይታ ይቅረበል ብንጽህና ኮይኖም ክህልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናን ንልምን ኣሎና ይቅረብ እግዚአብሔር ሰናይ ዕድል ሓጢአት ምስራይ ካልኣይ ምውላድ ንዝረኽብሉ ጥምቀት ክህቦም ብማሕተም ቅድስት ስላሴ ካሓትሞምን ምእንቲ ንእሰ ክርስቲያን ንልምን ኣሎና ጎይታ ይቅረብ እግዚአብሔር ኣብ መዋዕሉ ብዙሕ ሰላም ክህቦም ምእንቲ መፍቀሪ ኣምላኽ ምርሒ ሃገርና ንልምን ኣሎና አሜን ጎይታ እግዚአብሔር ፍርሃቱን ጥበብን ክህቦም ምእንቲ መኳንንትን ሰበስልጣንን ንልምን ኣሎና አሜን ጎይታ ይቅረበል እግዚአብሔር ነፍሲ ወከፍ ዝጥዕሞን ዝሕሾን ድልቱ ኣቐዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንልምን ኣሎና አሜን ጎይታ ይቅረበል እግዚአብሔር መገዲ የማን ክመርሖም ናብ ማሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነዱ ሰባት ንልምን ኣሎና
ንጎይታ ይቅረብልና እግዚአብሔር ንዕለቶም ሲሳዮም ክሰርዓሎም እንጥሙያትን ጽሙዓትን ልምናሎና ንጎይታ ይቅረብልና እግዚአብሔር ፍጹም ክራጎም ትሕዝናትን ጉህያትን ልምናሎና አሜን ንጎይታ እግዚአብሔር ከማሰርቶም ትፎቶም እስራት ልምናሎና አሜን ንጎይታ እግዚአብሔር ዝናም ኣብ ዝደለ ኣብ እግዚአብሔር ናብ ሃገሮም እንትክመልሶም እንትምሩካት ልምናሎና ንጎይታ ይቅረብ እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸሞም ክኸፍሎም ምእንቲ ዝተሰዱ ሰባት ልምናሎና አሜን ንጎይታ ይቅረብልና እግዚአብሔር ብቁልጡፍ ክፍውሶም ምሕረትን ጸጉን ክልኸሎም ምእንቲ ሕሙማትን ድውያትን ልምናሎና ንጎይታ ይቅረብ እግዚአብሔር ንዕረፍቲ ቦታ ክህቦም ምእንቲ እቶም ካብ ቅድስቲ ቤተ ክርስቲያን ዝሞቱ ሰባት ልምናሎና አሜን ንጎይታ ይቅረብ እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦም ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ልምናሎና ንጎይታ ይቅረብልና እግዚአብሔር ዝናም ኣብ ዝደለይዎ ቦታ ከዝንም ምእንቲ ዝናም ንልምናሎና አሜን ንጎይታ እግዚአብሔር ንኣፍላክ ክሳዕ መሰኖም ንዓቖምን ክመልእ ምእንቲ ማያት ኣፍላክ ንልምናሎና አሜን ንጎይታ ይነብረና እግዚአብሔር ምድሪ ዝራእን ዝዕጸድን ክህባ ምእንቲ ፍረ ምድሪ ነዞም በረኸቱ እንልምን ዘሎና ዓይነ ልቦና አብሪሁ ብመንፈስ ሰላምን ፍቕርን ክጸምደና ዘለመናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ልምናሎና ንጎይታ ይቅረብልና እምበር መንፈስ ቅዱስ ተስእለ ቢምና ብጸጎ ክንዓቢ ኣብ መሰረት ነቢያት ሃዋርያትን ክነ ጸሎትና ሰሚዑ ክበል ንእግዚአብሔር ኣምላኽና ቀሪብና ንለምኖ አንስ ለጸሎት እግዚኦ ተሳለነ ለኩልክሙ ምስለ መንፈስከ ወመንፈስ ቅዱስ እንዘ ሰለሱ አሐዱ ቅዱስ እንዘ ሰለሱ አሐዱ ክርስቲያን ማይደረ መለኮት
ማርያም ወላዲተ አምላክ ተጾርኪ በእሳት ቡሩክ ዘነሳ መቅደስ ዘይሰሪ ኃጢአተ ወይደመስስ ጌጋየ ዝውእቱ ዘእግዚአብሔር ቃል ዘተሰባ እምኔኪ ዛዕረገ ላሁ ርሶ ዕጣነ ወመስዋዕተ ስሙረ ክርስቶስ ምስላቡከ ሰማያዊ ወመንፈስከ ቅዱስ ማየዊ መጻእከ ዋዳንከነ መልአክ ናባትዩ ኣብ ቅድሚያ ደው ኢሎም ንተጸጋ ተሓጐሲ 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 ባሂበል ክበላ እግዚአብሔር ምሳኽዩ ናበንስ ብርኽቲኺ ፍረከርስኹም ብሩኽ እዩ ክርስቶስ ወዲ ክለምንል ሓጢአትና ምትሓድገና ስብሐት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ አሜን ስብሐት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ቅዱስ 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 እግዚአብሔር ጸዋት ፍጹም ሎ ሰማያት ወምድር ክርስቶስ ዋቲከ ስመጣ ከዋዳን ከነ መራት ታንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ቅዱስ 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 እግዚአብሔር ጸዋት ፍጹም ሎ ሰማያት ወምድር ክርስቶስ ዋቲከ ስመጣ ከዋዳን ከነ ስብሐት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም ስብሐት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ ወልድ ወመንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ስብሐት ወክብሪ ለስሉስ ቅዱስ ይደሉ ይደልዎ ለአብ ወወልድ ወመንፈስ ቅዱስ መንፈስ ቅዱስ ሪ ኩሎ ጊዜ ይእዜኒ ወዘልፈኒ ለዓለም ወለዓለመ ዓለም አሜን ኩሉን ጎይታናን አምላኽናን መድኃኒናን ኢየሱስ ክርስቶስ ዘየፍቅሮን ብክልተ ወገን ድንግል ማሕደረ መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ወላዱ ዝኣምን ዘበለ ጳውሎስ ከም ዝበሎ ክሳብ ተሓድሽ ምጽኣት ጎይታና ፍሉይ ይኹን። ቀዳማይ መልእኽቲ ምዕራፍ 9 ካብ ፍቕዲ 11 ስጋ 21
ክርስቶስ ግና ናይቲ ድሮ መፅኡ ዘሎ ሰናይ ነገር ሊቀ ካህናት ኮይኑ መፀ ኣብቲ ብኢድ ሰብ ዘይተገብረ ካብዚ ፍጥረት እዚ ዘይኮነ ብሉፅን ፍጹምን ድንኳን ከዓ ኣተወ ደም ድቤላታትን ምሩኻትን ዘይኮነስ ናይ ገዛእ ርእሱ ደም ሒዙ ዘለኣለማዊ ድሕነት ረኺብልና ሓደ ግዜ እናሓወሩ ናብቲ ቅድስተ ቅዱሳን ኣተወ ደም ድቤላታትን ኣራሑን ሓሙኽሽቲ ናይቲ ዝሓረረ ኣርህን ኣብቶም ዝረኸሱ ተነፂጉ ሰብነቶም ከንጽህ ዘቐደሶ ካብ ኮነ ደም እቲ ብዘላለማዊ መንፈስ ገይሩ ንገዛእ ርእሱ ብዘይ ኣባር ንእግዚኣብሔር ዘቕረበ ክርስቶስ ግዳ ነቲ ህያው ኣምላኽ ምእንቲ ክነገልግል ንሕሊናና ካብቲ ሞት ዝስዕብ ገይሩ ክንደይ ኣዝዩ ዘየንጽሖ በዚ ምኽንያት እዚ ክርስቶስ ነዛ ሓድሽ ኪዳን እዚኣ ኣመንጎኛ ኮነ እቶም ጽውዓት ነታ ዝተሰፈይዋ ናይ ዘለኣለማዊ ርስቲ ምእንቲ ክወርሱ ካብቲ ኣብ ትሕቲ እታ ቀዳመይቲ ኪዳን ከለዉ ዝገበርዎ ሓጢኣት ምእንቲ ከድሕኖም በጃ ኮይኑ ሞተ ለበዋት እንተለዎ ምእንቲ ሞት ናብቲ ዝተላበወ ሰብ ምርግጋጽ ይደሊ እዩ ምኽንያቱ ለበዋ ድሕሪ ሞት እዩ ዘጽንዕ እቲ ዝተለበወ ብህይወት ክሳዕ ዘሎ ግና ዝጠቕሞ የልቦን ስለዚ እውን እታ ቀዳመይቲ ኪዳን እኳ ክትስራዕ ከላ ብዘይ ደም ኣይተመረቀትን ሙሴ ድማ ነቲ ትእዛዝ ብምሉእ ንኹሎም እቶም ህዝቢ ነገሮም ደም ምራኹትን ድቤላታትን ምስ ማይ ወሲዱ ቀይሕ ፀጉሪ ኣብ ጨንገር ስምዛ ኣሲሩ ኣምላኽ ክትህልዎ ዝኣዘዘኩም ብደም ዝተሰረወ ኪዳን እዚ እዩ እናበለ ከዓ እቲ መጽሓፍ እቲ ንህዝቢ ነጸገሎም ከምኡ ድማ ነቲ ድንኳንን ንኹሉ እቲ ናይ ምግልጋል ዓቕሑን ደም ነጸገሉ ናይ ኣብ በረኸት ናይ ወሊ ፍቕሪ ናብ ቅዱስ ሃብቲ ኣብ ቅዱስ ራጽዮን ኣብ ሐዋርያት ከም ዝወረደ ኣብ ልዕለይን ኣብ ልዕልኹላትኩም ንዕጽፍን ድርብን ኮይኑ ይውረድ ቅዱስ ሐዋርያ ጳውሎስ ሰናየ መልእክት ፈዋሲ ዱያን ዘነሳይከ አክሊለ ሰአል ወጸሊ በእንቲአነ ያድኅን ነፍሳተነ በብዛት ሳህሎ ወምህረቱ በእንተ ስሙ ቅዱስ ለጸሎት ተሳለነ ምስለ መንፈስከ እዚ ንጽፈልኩም ዘለና ሓጎስና ምሉእ በቲ ክኸውን ይድናይና ኣምላኽ
ጸልማት ዝብልዎ ከቶ የልዎን ምስኡ ሕብረት ኣሎና እናበልና ኣብ ጸልማት እንተነበርና ንሱ ሓቂ እውን ኣይንገብርን ኢና ኣቱም ኣሕዋተየ ዓለም ዝዘውትን ሓላፊ እሞ ነዚ ዓለምትን ነዚ ኣብዚ ዓለም ዘሎ ቅዱስ ስሉስ ዘህቡር ላዊከ እከ ማህበረነ በእንተ ቅድሳት ቁርአን አራይከ ናዝዘነ በሳህልከ በእንተ ቅዱስ ስምከ እግዚኦ ተሳለነ ኩልክሙ ምስለ መንፈስከ ጎይታና ንኣምላኽና ናይ ወድኻ ክብሪ ወንጌል ምስጢር ንቅዱሳን ኣገልገልትኻን ሃዋርያት ዝገለጽካሎም ንስኻ ኢኻ ካብ ምሕረትካ ዝኾነ ብዘይ ስፍሪ ዓብዪ ሃብቲ ጸጋ ዝሃብካዮም ዘይምርመር ብዙሕ ምሕረትካ ክሳዕ ወሰን ዓለም ከስተምሩ ዝሰደድካዮም ንስኻ ኢኻ ኦ ጎይታ ንኣና እውን ርስቶምን ብፅሒቶምን ንምውራስ ዝበቕዓና ክትገብረና ንልምነካ ኣለና ብመገዶም ክንከይድ ኣሰኣሰሮም ክንስዕብ ኩሉ ግዜ ኣብቲ ድኻሞም ክንምለስ ብፍቕሮም ክንጸንዕ ንዓታቶም ክንመስል ብፍቕሮም ክንጸንዕ ብሰናይ ኣምልኾ ኣብቲ ድኻሞም ክፍሊ ክህልወና ጸጋኻ ሃበና ምንቶም ዝመሰረትካያ ቅድስቲ ቤተ ክርስቲያንካ እውን ሓልዋ ወባርክ ላይላ ባግ አመርየትከ وأبزها لذاتي أتدوين انت تكلكا بمعنك قدوس من تومز مسألتك يا قدس بيت كريستيان كا ونحلوا نام قاسم إيمانك بارخ بصنع إيمانك زتخلكا يا نزات خلوين زيا أبز حيا بقويتانا إيس كرسوس مسو زلكا كبرين مس منفس قدس مسكانا تنعتم زلكا لمن كل سعن نزل عالم عالم امين مسرت حق خاب زخون خاب نصحات حواريات زترخب زينا قبري ني حواريات بركتهم رضيتهم مسكلنا حزب كريستيان يخون نزل عالم عالم امين قبر حواريات معراف حاده كفقد حاده معراف 10 حاده كفقد حاده كساب 10 حوارياتن توم ابي يهودا زلو احواتن احزاب دما قال املاح كم تقبلوا سمعوا يطرس ناب يروساليم مسديه بغنا اتوم كاب غزرت زخونو ناب زيت غزرو سبات اتيخا مساتاتهم كا بلعخا إلهم تبعاسو يطرس دما ترابيلو كنغروم جمره كمزيلو انا ابكتما ايوبيا كصلخلخو تمسطكمو بربعته مأذنو تتحت عبيو خدان زمسل أقحا كاب سماي كورد كله برأي رئيخو ناباي ون مصي نابون ناتمتكو انت استبحالكو خا 4 محاور لمم زلوهم انسسا مدرن اراويتن لمم زبلون اعواف سماين رئيخو شعو خا بيتروس تنسى حريدك بلع زبلن دمصي سمعه انا غنا غويتاي رخوص ويس زفنفن كتو ابافي اتيو ايفلطني مو ايكونني بولكو كالاي غزي نت املاح زنصو نسخا ايتركسو زبل دمصي كاب سماي ملسلي اذا 3 غزي خونه كم بحدش دما كلنا بسماي تسحبه
ናይ እግዚኣብሔር ቃል መልእ ዓብየ ተለዓለ ድማ ቅዱስ ኣብ ዝኾነ ሓንቲ ቤተ ክርስቲያን በዚሑ ተወስኸ ብጎይታ ናይ ኢየሱስ ክርስቶስ ዝኣምኑ በዝሑ ቅዱስ ቅዱስ አንተ አምላክ አባዜ ኩሉ ቅዱስ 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 አንተ ወልድ ዋሕድ ዛንተ ሕያው ቅዱስ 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 አንተ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቀበልካ ኣብ ክንዲ ይስሐቅ ወዱ በጃኸውን በጊዕ ዓዳዲኻ ዘውረድካሉ ጎይታ ከምኡ መስዋዕትና ዝመዓዛዕዛን እንተቐበል ኣብ ክንዱ ድማ ብዘሳሕልኻን ምሕረትካን ካብ ላዕሊ ላእኸልና ካብ ኩሉ ጭጨን ሓጢኣትና ንጹሃን ክንከውን ግበረና ኦ መፍቀር ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንሥኡ ለጸሎት ጽዮን ትዛለነ ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳብ ወሰን ዓለም ዘላ ናይ ሓዋርያት ጉባኤ ዝኾነ ሰላም ሓንቲ ቅድስት ቤተ ክርስቲያን ክዝክራ ንልምነካ ኣለና ጸልዩ በእንተ ሰላም ቤተ ክርስቲያን ሓንቲ ቅድስቲ ጉባኤን ሐዋርያት ርት በሃበ እግዚአብሔር አሜን ራይራይሶ ጊዜው ትዛለነ ኦ ጎይታ ነብሲ ቅዱስ አቡነ እንጠንዮስ ባህሪኻ ይዕርፍ ምስ ቅዱሳን ካብ ፀንብሮ ሓላው ከም ዘይብለና ባጊዕ ከይንበታተን ካብኣና ዝተፈልዩ መናፍቃኑን ከይሳለቁልና ኣብ ክንዱ ሕያዋይ ጓሳ አንበረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚኦኖስ በሰላም ይሲም ለነ የንቲሁ ለእግዚአብሔር ወዐቃቤ ዲበ መንበሩ አሜን ራይሶ ጊዜው ትዛለነ ጎይታ ንማሕበርና ዘክረሞ ባርኮም ቅዱስን ምፅትን ኮኑ ብዘይፍንስኻለን ብዘይምቁራፅን ፍቓድካ ክገብሩን ጸጋ ክዓዝሉን ብቕንዕቲ መነ ዘዕረፉ ኣቦታትና ነዴታትናን ኣሕዋትና ናሓትናን ዘክር ቤት ጸሎትን ቤት ንጽህናን ቤት በረኸትን ድማ ግበሮም ጎይታ ንኣናና ኣገልገልትኻ ብድሕሪና ንዝመፅን ጸጋ ትውልድ ጸጋኻ ክሳዕ መወዳእታ ዓለም ከዓ መዋዕልሃ ጸልዩ በእንተ ማሕበርነ ወቀብተ ለኩልነ ትዛለነ ኦ ጎይታ ተንስሞ ጸላእትኻ ይበተኑ ብርኹን ቅዱስን ዝጋጸሉ ሰባት ካብ ቅድሚ ገዝካ ይርሓቁ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣእላፋትን ትልፊት ኣእላፋትን ብሩኻት ይኹኑ ምስጋናን ስልጣነ ምስኡም ምስ መንፈስ ቅዱስ ብዘለካ ለምን ኩሉ ሰዓን ዘላለም ዓለም አሜን ድሕነትን ልምለልኪ ክብሪ ዝተመላእኺ ቅዱስ ኩሉ ግዜ ድንግል ዝኾንክ ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ክሓድገልናና ጸሎትና ናብ ላዕሊና ፍቕሪ ወድኻ ዓርግልና ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ንጽሕቲ ድንግል ነብሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምንልና ኦ ድንግል ማርያም ቅድስት ንጽሕት ወላዲተ ኣምላክ ደስ ይበልኪ ብሓቂ ምንቲ ደቂ ሰብ እትልምኒ ሓጢኣትና ክሓድገልና ናብ ክርስቶስ ወዲ ክለምንልና ብሓቂ ንግስቲ ዝኾንኪ ኦ ንጽሕት ድንግል ደስ ይበልኪ ኦ ናይ ባህሪና ትምክሕቲ ዝኾንኪ ደስ ይበልኪ ደስ ይበልኪ የላ ኣምላኽና ዝወለድክልና ደስ ይበልኪ ደስ ይበልኪ ኣብ ቅድሚ ጎይታና ኢየሱስ ክርስቶስ ናይ ብሓቂ መታዓረቂ ዝኾንኪ ምሕረት ገይሩ ሓጢኣትና ምንቲ ክሓድገልና ክዝክልና ንምለክሎና አሜን ጊዜ ባርኩ ትወዝ ጊዜ ጊዜ ሰበዳኔነ ኢየሱስ ክርስቶስ ሕፃን ማርያም
እስመ ዘውስተ ከርሳ ዘይትሜአት እምኩሉ ዕጣን ዘወለደቶ መጻዋዳንነ ምሕረት ለሚካኤል ወብስራት ለገብርኤል ወሀብተ ሰማያት ለማርያም ድንግል ልቦና ለዳዊት ወጥበብ ለሰሎሞን ወቀርብ ለሳሙኤል እስመ ውእቱ ዘይቀብ ነገሥተ ተውቦ መራሁት ለአቡነ ጴጥሮስ ወድንግልና ለዮሐንስ ወመልእክት ለአቡነ ጳውሎስ እስመ ውእቱ ብርሃነ ለቤተ ክርስቲያን ማርያም እስመ ዘውስተ ከርሳ ዘይትሜአት ኩሉ ለማርያም ድንግል ንጽሕት ሰምራብ ዋሰርገ ወደብተራ ለማይደረ ፍቁር ወልዱ ደብተራ ስም ገብርዋ በከመ ነገረ እግዚእ ወአሮን ካህን በማእከላ ያርግ ዕጣን ቅዱስ እግዚአብሔር በአባይናት ወክቡር በውስተ ረበዋት ቅዱስ ኃያል ቅዱስ ሕያው ዘይመውት ኣብ ቅድስት ማርያም ሰወልድ ወይታ ያረግለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ ኣብ ዘይት መስቀል ተሰቕለ ወይታ ያረግለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ተመሊሰ በምስጋና ናብ ሰማይ ዝዓረገ ኣብ የማናብኡ ዝተቐመጠ ንሕያዋንን ንሙታንን ከም ብዓድሽ መጺኡ ኦ ጎይታ የቕረበልና ምስጋናን ምስጋና ልወድ ምስጋናን መንፈስ ቅዱስ ሎምን ኩልሳዕን ዘላለም ዓለም አሜን አሜን ይኩን ይኹነልና ቅዱስ
ጸጋ ዘእግዚአብሔር ያሃሎ ምስለ ኩልክሙ ምስለ ለአምላክ ህልና ልብክሙ እግዚአብሔር አብ ወሃብ ብርሃን ንኩሉ ዝኸውን ሓይሊ ዘለዎ ንኩሉ ነብሲ እውን ዝሕሉ ካብቲ ዝጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ሂወት ዝመርሕ ዘይሓለወ ሓጎስ ዝህብካ መዐንቀፍ ፀልማት ዘውፃእኻና ዘይርከብ ብርሃን ካብ ፀጋኻና ነቶም ባእኻ ንኣምን ካብ ማእሰርቲ ፈቲሕኻ ብእምነት ከለልካና ኩሉ ሳዕ ካብ ባሮቱ ዘይራቕ ምስኣቶም ዝነብር ነታ ብምፍራህን ብምርዓድን ንነብሲ ዘይጥነን ቅድሚ ሓሳብ ኩሉ ዝፈልጥ ቅድሚ ሕልናኻ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንፅዋዕ ከለና ሰምዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ሊቃነ መላእኽቲ ምስጋና ማህሌት ሰማዕ እዩ ኦ ጎይታ ንልምነካ ኣለና ስምዓና ንዓኻ ነመስግን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀንዕ ብእምነት ዘይቋርፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣለና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግሪ ንለምፃማት መንጽሂ ብሕማም ተታሕቲ ምሕወይ ንፀማማት ፈውስ ኸንካዮም ንሞት ዘለፎ ንፀልማት ካሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፊ መብራህቲ ኩሉ ሰዓብ ልዕሊ ቅዱሳኑ ዘብርህ ፀሓይ እዩ ብምድብ ፍታወ ንኩሉ ስልማት ዓለም ዝፈጠረ እዩ ሰብ ንብድሓን ተወሊድካ ንኩሉ ተገለጽካ ነብዚ ዝመለስካ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣብ በኩሉ ገጽ ዓለም ንምድሪ ዝፈጠርካ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣብ ናብዚ ዓለም ዝተላእከ እዚ ህላዊ እዚ ዘይበርስን ዘይምርመርን ዘይርአ መንፈስ እዩ ነቲ ዘበሰርካና ንስኻ ምስጉን ኢኻ ስምካ መስተንክር እዩ ኦ ጎይታ ምንቲ ዝንሕና ባረትካ ንውድሰካ ኣለና ጎይታ ነቲ ቅዱስ ምስጋና ንሳልሳይ ግዜ ናባኻ ነቕርብ ኣለና ዘይልወናትካ እምነት ሃብካና ኣቦኻ ማእሰርቲ ሞት ክንስዕር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅኑዕ ሕሊና ዝሃብካ ነትኻ ኢኻ ንኩሉ ሓይሊ ፀላእ መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ኣብ ማእኸልና ኮንካ ድማ ዓረግካና ኦ ጎይታ ነቶም ዝልምንኻ ስምዓዮም ኦ ጎይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልዕሊ ፀላኢና ደዓወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታት ፀናንዕ ንዘኽታማትካ ትቐበል ብሓጢኣት ንዝረኸሱ ምሕረትካ ኣንፅህ ንዓያሻ ለብም ንጥፋት መለስ ኣብ ቤት ማእሰርን ዘለውና ድሕነ ጎይታና ናምላኽና ብሩኽ መንግስቲ ናትካ እሞ ንኹልና ፀግዕ ኾነና ወለኩልነ ኩን ፀወነ እስመ ለከ እግዚኦ
አምላክነ መንግስት ብሩክ መላእክተ ሰማይ በጭላነ ቃሉ በአማኑኤል ስሙ በማርያም ወላዲቱ መሐረ አምላክ ይምሐረና ይቅር በል አምላክ ይቅር ይበለና ጸሎትናን መስዋዕትናን ይቀበለልና ንጸድቀሉ አይምሮ ይዓዝለና ቃሉ ሰሚዕና ንምግባር የብቃዓና እግዚአብሔር አምላኽና ሰላም ካብዝሓልና ድኻምና ይሕይል ጎደለና መልእ ጌጋና ኣርመልና ካብ ፍቓድካ ወፂና ፍቓድና ዝኸድናዮ ድማ ይቕረተኻ ሃበና ስለቲ መሓሪ ስምካ ባህሪኻ ኢልካ ብምሕረትካ ጠምተና ምስ ኩሎም ቀዳሞት ኣቦታትና ኣዴታትና ዝኣተኸዮ ኺዳና ዘከርካ ብዓይኒ ምሕረትካ ጠምተና በረኸት ኣዴና ቅድስት ድንግል ማርያም ክፈለና ኣውደ ዓመትና ባርከልና ቀድሰልና ከምቲ ንሃዋርያት ዝተገለጽካሎም ንዓና ድማ ተገለጸልና ሕቶና መልሰልና እግዚአብሔር ኣምላኽና ጾርና ቅልለልና ልዕለልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀድስ መንግሥትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይሁን ንዕለት ምግበና ሎሚ ሃበና ነዳነ ዝበደልና በደሎም ከም ዝባለናሎም በደልና ውሳና ይግደግልና ካብ ክፉ ኣተናበል ኣብ ፈተና ይተትወና መንግሥትን ሓይልን ክብርን ንዘላለም ናትካ እዩ ኣሜን ኦ እግዝእትየ ማርያም መናይ ቅዱስ ገብርኤል ሰላምታ ሰላም ለክሉ ድንግል ስጋውን ድንግል ኣደ እግዚአብሔር ዘቦ ሰላም ለክልኹም ንስኻ ዝተዘረጋ እግዚአብሔር ምሳይ ኦ ፍስሪ ደስ ይበልኪ ኃጢአትና ዓድና ናፍቆት ኢየሱስ ክርስቶስ ዘምንልና ስሉስ ተመላኺ ወድንግል ማርያም ደስ ይበልኪ እግዚአብሔር ምሳይ ጽቡቕ በነፍሲ ብረኽቲ ኢኺ ካኖር ወልዲ ተፍረኸብሶም ናብ ቅዱስ ወድኺ ለምንልና ሓጢአትና ሓድገልና ወድን መንፈስ ቅዱስን ክብሪ ምስጋና ንግባእ ሎምን ኩሉ ሰዓት ንዘለዓለም ዓለ አሜን ለጸሎት ሰላም ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻ ንጻሕና ሐዋርያትካ ነዚ ንስኻት ክምትርእይዎ ዘለኹም ክርዩ ብዙሓት ነቢያትን ጻድቃን እንደለዩ ግናኸ ኣይረኣዩ ነዚ ንስኻት ክምትሰምዕዎ ዘለኹም ክሰምዑ እንደለዩ ግናኸ ኣይሰምዑ እናታትኩም ግና ዝርያ ዘለዋ ዓይንትኹምን ሰምዓ ዘለዋ እዛንኩም ብፅኣትየን ዝበልካዮም ንዓና እውን ከማታቶም ቃል ቅዱስ ወንጌልካ ብጥብዓት ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና ወንጌል ቅዱስ በሰሚዐ ወንጌል ቅዱስ ጎይታ ካባኻ ንደልዮ ክንረክባ ብንጽልየሉን ግዜ ክንዝክሮም ዘክሩና ንዝበሉና እግዚኣብሔር ኣምላኽና ብሞት ዝቐደፉና ኣዕርፎምና ዝሓመም ብቕፅፊ ሓዊዮም
ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ንዓኻ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ቀደስ ሰማይ ደሩ ልዑል እግዚአብሔር ወሰማይ ከለ አይትዋክ ወይ ረዳ እግዚአብሔር ፈጸመ ወሃይዙ ንኸተማ ኣምላኽ እታ ቅድስቲ ቦታ ማሕደር እቲ ልዑል ዘይሕጉስ ሩባ ኣሎ ኣምላኽ ኣብ ማእከላ ኣሎ ኣይ ክትናወፅን እያ ክወግሕ ከሎ ኣምላኽ ክረድኣ እዩ መዝሙር 144 ቁፅሪ 4 ክሳብ 5 ቀደሰ ማህደሮ ልዑል እግዚአብሔር ውስጥማይከላ ኢትታወክ ወይረድአ እግዚአብሔር ብጽመ ቀደሰ ማህደሮ ልዑል እግዚአብሔር ውስተ ማእከላ ኢትታወክ ወይረድአ እግዚአብሔር ፍጽመ ማህደሮ ልዑል እግዚአብሔር ውስተ ማእከላ ኢትታወክ ወይረድአ እግዚአብሔር ፍጽመ ቀደሰ ማህደሮ እግዚአብሔር ውስተ ማእከላ ኢትታወክ ወይረድአ እግዚአብሔር ፍጽመ ቀደሰ ማህደሮ ልዑል እግዚአብሔር ውስተ ማእከላ ኢትታወክ ወይረድአ እግዚአብሔር ፍጽመ እግዚአብሔር አምላክ ብኩሉ መንፈሳዊ በረኸት ንኩልና ይባርከና ንቀድሰና ናብ ቅዱስ ቤተ ክርስቲያን ምእታውና ኩሉ ሰዓት ብምፍራህ ብምንቅጥቃጥ ምዘገልግልዎ መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓን ንዘለዓለም ዓለም አሜን። ወእግዚአብሔር አምላኽናን መድኃኒና መፍቀር ሰብ ንቅዱሳን ደቀ መዛሙርትኻን ንጽኻን አገልገልትኻን ሐዋርያትካ ክሳዕ ወሰን ዓለም ሰደድካዮም ንስኻኻ ናይ መንግሥትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ካዕብዩ ካብ ዓለም ኣቐዲሙ ዝነበረ ሕቡእ ምስጢርካ ክምህሩን ዝለኣኽካዮም ንስኻ ኢኻ ሕጂኻ ጐይታናን ኣምላኽናን ብርሃንካን ጽድቅኻን ለኣኸልና ናይ ልብናን ናይ ሕሊናናን ዓይንታ ኣብርሃልና ቃል ቅዱስ ወንጌልካ ብጥብዓት ክንሰምዕ ዝበቕዓና ግበረና ከም ዝሰማዕናዮ ክንሰርሕ እምበር ክንሰምዕ ጥራይ ኣይኹን ኣብ ክንዲ 1 30 60 100 ሰናይ ፍረ ኣብ ህይወትና ክፈሪ ባርከና ናይ ህዝብኻ በዛ ክትሓድግ ንመንግስተ ሰማያት እውን ዝተዳለና ክንከውን እግዚአብሔር ምስለ ኩልክሙ ምስለ መንፈስከ ብሩክ ዝሓዘ እግዚአብሔር አምላክና ብሩክ ይሁን። ብሩክ እግዚአብሔር አባዘ ኩሉ ዓለም
وبرك ولد وحدتنا ኢየሱስ ክርስቶስ وبرك ጰራቅሊጦስ መንፈስ ቅዱስ አክቱ ወለአብ አክቱ ወለወልድ አክቱ ወለመንፈስ ቅዱስ ሃሌሉያ ቆሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ወንጌል ቅዱስ ዘሰበከ ዮሐንስ ቃለ ወልድ እግዚአብሔር ክርስቶስ ወአምላክየ ኩሎ ጊዜ ተፈስሑ በእግዚአብሔር ዘረዳነ ወየብሑ ለአምላከ ያዕቆብ ንስኡ መዝሙር ወሃቡ ከበሮ መዝሙር ሐዋዝ ዘምስለ መሰንቆ كل جزء محارنا كل جزء قرب هالأملاخ قريب لنا بحق وانجيل يقومنا قالوا سمعنا نمقبار يبقى عنا تفرى منفس قدس تفرى نفسي هابنا እግዚአብሔር አምላክና ሰላም ካብዝሓልና አውደ ዓመትና ባርኸልና ቀድሰልና መርኸት አዴና ቅድስት ድንግል ማርያም ክፈለና ምስቶም ኩሎም ቅደም አቦታትና ናዲታትናን ቅዱሳን ዝኣተኸዮ ኺዳንና ዘከርካ بعين معرضك أمتنا بسماعات نبرة بنا نبلنا طوعك لنا بسماعات نبرة بنا نجاي قدس من ساعات وارجع خمسة بسماعكم ودماء مدري خلنا على تنجرانا لهم هابنا نحن نزبدلنا بدلهم كم زحدقنا لهم بدلنا وسنا حدقلنا لو كوالحنا نبرة فتنا يجتونا من قستين حايلين كبر نزل عالمنا تقايم مؤمن أدينا أرسل مريم ونقول سكبر ملا سلام لك الله بحلنا خلنا نقول خي بس قال نقول خي أدق زعبير ويتا سراوي سلام لك الله نسخي ونستبرختي خي فرما تنكم بروخي ومن تتقى زعبير مساخي ومسجد سبرك عادي أدنا نخار قلنا نفت ودرس كرسوس من تانا محرز لمن لنا آمين هو انجل من قصة سمايان من قصة تركنا تبصر ذوفين وفيك الله هي دياكو سمايات قريبا يا مؤمنون تنسحون زغال نايق بيتانا أملاخنا مدحانينا يسوع كرسوس نخبر من قصة خبر مسكانا نقبل له من كل ساعة نزل عالم آمين وانجيل يوحنس معراف شديشته كفقدي 4 شوعتن كساب 50 شمنتن بجكاتي خاب أملاخ زخوني نبو زرعيو يلبون نسيو نبو زرعيو اتي بأي زأمن نايزل عالم هيوت كم زلاتو بحق يبلوكم اللهو
እንጌራ ህይወት ኣነ ኣቦታትኩም ኣብ በረኻ ማና በልዑ እሞ ሞቱ ካብኡ ዝበልዕ ዘበለ ምእንቲ ኸይመውት ካብ ሰማይ ዝወረደ እንጌራ እዚ እዩ እቲ ካብ ሰማይ ዝወረደ እንጌራ ህይወት ኣነ እየ ካብዚ እንጌራ እዚ ዝበልዐ ዘበለ ንዘለዓለም ክነብር እዩ እዚ ኣነ ምእንቲ ህይወት ዓለም ዝህቦ እንጌራ እዚ ከዓ ስጋ እዩ ስለዚ ኣይሁድ እዚ ስግኡ ክንበልዕ ከመይ ገይሩ ክህበና ይከኣሎ ኢሎም ንሕድሕዶም ተኻትዑ ኢየሱስ በሎም ስጋ ወዲ ሰብ እንተዘይበላዕኹም ደሙ እውን እንተዘይሰተኹም ሲ ህይወት ከም ዘይብልኩም ብሓቂ ብሓቂ እብለኩም ኣለኹ ስጋይ ዝበልዕ ደመይ እውን ዝሰቲ ናይ ዘለዓለም ህይወት ኣላቶ ኣነ እውን በታ ዳሕረይቲ መዓልቲ ከተንስኦ እየ ስጋይ ብልዕ ሓቂ እሞ ደመይ ከዓ መስተ ሓቂ እዩ እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ እቲ ካብ ሰማይ ዝወረደ እንጌራ እዚ እዩ ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን እዚ እንጌራ እዚ ዝበልዕሲ ንዘለዓለም ብህይወት ክነብር እዩ ብወዲ ዝኣምን ናይ ዘለዓለም ህይወት ኣላቶ ቀዳሜዎ ቃል ውእቱ ቃል ቃለ እግዚአብሔር ውእቱ ቃል ሥጋ ኮነ ወኀደረ ላዕሌነ ወሪነ ስብሐቲሁ ከመ ስብሐተ አሐዱ ወሕላው ቃለ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ ማሰነ ኖሰ ክርስቲያን እግዚአብሔር አምላኽና ዘይትምርመር ሰብ ብምፍቃርካ ንሓደ ወድኻ ዝጠፈ በጌና ባኻ ክመልስ ናብ ዓለም ዝለኣኽካዮ ኦ መምህርና ናብዚ መፍርሒ ቁርባን ኣብ እንቐርበሉ ግዜ ብሓጢኣት ንድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብፅድቅና ንምርካሕ ኣይኮናን ኦ ነዛ ባህርና ዝፈተኻያ ኦ መፍቀር ሰብ ደጊምና ካብ ርህራሄኻ ንልምን እንደልን ኣለና ንዓና ንምድሓን ዝገበርካዮ እዚ ምስጢር ዝስግኡ እንደሞን ንኣና ንኣገልገልትኻን ንኩሉ ህዝብኻ ንመፈራረዲ ከይኮነና ንምድሓናን ንመደምሰስ በደልናን ብዝህላልነት ሰራሕናዮ መስተስረይ እንተዳለወ ይኹን ኦ ኣብ ወልድ መንፈስ ቅዱስ ንቅዱስ ስምካ ክብርን ምስጋናን ይኹን ሎምን ኩሉ ሰዓን ንዘለዓለም ዓለም ኣሜን ለጸሎት እግዚኦ ተሳለነ ለኩልከሞ ምስለ መንፈስህ እግዚአብሔር አብ በጎይታና መድኃኒናን ኢየሱስ ክርስቶስ ከብርህራይኻን ልምንደልና ለና ጎይታ ካብ ወሰን ክሳብ ወሰን ዓለም ዘላና ሐዋርያት ጉባኤ ዝኾነ ሰላም ሓንቲ ቅዱስ ቤተ ክርስቲያን ዘክር ጸልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕ
እግዚአብሔር ኪርያ ላይሶን ለጸሎት እግዚኦ ሰላም ለኩልከሙ ምስለ መንፈስ ኩሉ ንዝሕዝ እግዚአብሔር አብ ጎይታና መድሓኒና ኢየሱስ ክርስቶስ ነብሲ ርእሰ ሊቃነ ጳጳሳት አባ አንጦኒዮስ ዕረፍቲ ነብሲ ሃቦ ምስ ቅዱሳን ካፀንብሮ ሓላዊ ከም ዘይብለና ባጊዕ ከይንበታተን ካባና ዝተፈልዩ ነመናፍቃን ከይሳለቁልና ኣብ መንበሩ ሕያዋይ ጓሳ ንበረልና ጸልዩ በእንተ ቅዱስ አባ እንቶንዮ ሰማዕት ከመ ያዕርፍ እግዚእ ነፍሶ በሰላም ወይስም ለነ ህንቴው ኖላውያን ወአቃብየ ዲበ መንበሩ ዘሃገር አባይ ኤርትራ ወዲበ ርእሰ ሀገረ አበዊነ ብፁዓን ሊቀ ጳጳስ አባ መቃርዮስ ወአባ ሲኖዳ ወኩሎሙ የኤጲስቆጶሳት ቀሳውስት ወዲያቆናት ርቱዓነ ሃይማኖት ጸንስ ለጸሎት እግዚኦ ተሳለነ ለኩልከሙ በመንፈስከ እግዚአብሔር አቦ ጎይታ መድሓኒናን ኢየሱስ ክርስቶስ ንልምሎ ለናሁ መፍቀር ሰብ ካብ ርህራይኻ ልምንደልና ለናሁ ጎይታ ንማሕበርና ዘክር እሞ ባርኮ እለዮ ባህበ ዛቲ ቤተ ክርስቲያን ቅድስት ወማሕበርነ ውስቴታ ማህበረ ባርክ በሰላም ናትካ ክኾኑን ጸጋኻ ኣቦም ቤት ጸሎትን ቤት ንጽሕናን ቤት በረኸትን ድማ ግበሩ
ካባና እንዳሓር ዝመፅእ ንዘለኣለም ሰናይ መዋዕል ሃበው ጎይታት አንዝ እግዚኦ አምላክነ ወየዘረውፀረከ ወየጉየዮ ኩሎሙ እምቅድመ ገጽከ መላይ ጸልኡ ቅዱሰ ወብሩከ ስምከ ጎይታ አምላኸይ ተንስሞ ጸላእትኻ ይበተኑ ብሩኹን ቅዱስንካ ጸሉ ኩሎም ኣብ ቅድሚ ገጽካ ይረሓቑ ህዝብኻ ግና ብበረኸት እልፍን ኣእላፋትን ብበረኸት እልፊት ኣእላፋትን ብሩኻት ይኹኑ ብሓደ ወድኻ ምስ ንስ መንፈስ ቅዱስ እምኡ ዘለካ ክብርን ስልጣንን ዘለዓለመ ዓለም ኣሜን ይበል ኩልና በጥበበ እግዚአብሔር ጸሎተ ሃይማኖት አሐዱ አምላክ ገባሬ ኩሉ ፍጥረት አብ ለእግዚእነ ወአምላክነ ወመድኃኒነ ኢየሱስ ክርስቶስ እስመ አልቦ ውስተ ህላዌሁ አፈቅዮ ኩሉ ፍጥረት ብዝፈጠረ ብሓደ አምላክ ናምን አቦ ጎይታናን አምላክናን መድኃኒናን ኢየሱስ ክርስቶስ አቀዲምና ከም ዝተናገርና ምህላዌኡ ምክንያት ስለ ዘይብሉ ብኩሉ ዘመናት ህሉው እዩ እምበር መጀመርታን መፈጸምታን የብሉን ዘይጠፍእ ብርሃን ኣለዎ ናብኡ ምቕራብ ዝኽእል የልዎን ክልተ ኣይኮነን ሰለስተ እውን ኣይኮነን ኣይውሰኾን እውን ንዘላለም ዝነብር ሓደ በይኑ እዩ እምበር ዘይፍለጥ ስውር ኣይኮነን እንታይ ዳ ብኦሪትን ብነቢያትን ብርግጽ ፈሊጥናዮ ኢና ንሱ ገዛ ኩሉ ኣብ ልዕሊ ኩሉ ፍጥረት ስልጣን ዘለዎን እዩ ኣብኡ ንጎይታና መድኃኒና ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጥረ ዝተወልደ ወልዋህድ ምስኡ ማዕረ ዝኾነ ኩሉ ሰራዊትን ሲመታትን ስልጣናትን ዝፈጠረ ብዳሕረዋይ ዘመን ሰብ ክኸውን ዝፈቐደ ብዘይ ዘርኢ ሰብኣይ ካብ ቅድስት ድንግል ማርያም ስጋ ዝለበሰ ብዘይ ሓጢኣትን ኣበሳን ከም ሰብ ዓበየ ኣብ ኣፉ ሓሶት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ብሳልሳይ መዓልቲ ካብ ሞታት ተፈይተንስተ ናብ ዝለኣኹ ኣቕቡ ናብ ሰማያት ዓረገ ካብ ኣብ ዝሰረጸ ንዓለም እውን ዘድሓነ ምስ ኣብን ምስ ወልድን ህልዊ ዝኾነ ጰራቅሊጦስ መንፈስ ጽድቂ ተረደና እግዚአብሔር ዝፈጠሮ ኩሉ ፍጥረት ንጽኡ ከም ዝኾነ ዝድበር እውን የብሉን ንብል ናይ ህይወት ነፍሲ ግና ብኩሉ ቅድስትን ንጽህትን እያ ንሕና ኣስሞስሞ ንጹህ ከም ዝኾነ ምውላድ እውን ርክሰት ዘይብሉ ከም ዝኾነ ንምህር እግዚአብሔር ንኣዳምን ንሔዋንን ህዝቢ ክወዝዑ ኢሉ ፈጢሮም እዩ እምበኣር ኣብዛ ስጋ ምስ ስጋ ዘይትመውትን ዘይትብስብስን ነፍሲ ከም ዘላትና ነስተውዕል ንሕናስ በኣና ርኹሳት እዮም እሞ እምነቶም ንዝልውጡ ኩሉ ግብሮምን ኩሉ ምፍላዮምን ሕጊ ምፍራሶምን ንጽየፍ ከምኡውን ጻድቃንን ሓጥኣንን ስስዎ ትንሣኤ ሙታን ንኣምን ኩሉ ከከም ግብሩ ዝፍደየሉ መዓልቲ ፍርዲ ከም ዘለዎ ንኣምን ደጊምናኻ ክርስቶስ ሰብ ብምዃኑ ከቶታት ከም ዘይብሉ ንኣምን ብሓቂ ሰብ ዝኾነ እግዚኣብሔር ቃል እዩ ናይ ኣብ ሊቀ ካህናት ኮይኑ ንፍጥረት ሰብ ምስ እግዚኣብሔር ዘተሓረረ እዩ እምበኣር ከም ስርዓት ኣይሁድ ኣይንገዘር ኦሪትን ነቢያትን ዝፈጽም ከም ዝፈጸም ንፈልጥ ኢና
ኩሉ ህዝቢ ነብ ተስፋ ይጽበዩ ካብ ይሁዳ ካብ ሱርሰይ ዝተወልደ ኢየሱስ ክርስቶስ ስልጣኑ ነባሪ እዩ ንዑ ውዳሴ ማሕሌትን ይኹን ሎምን ኩሉ ሰዓት ንዘለዓለም ዓለም አሜን ኢየሱስ ክርስቶስ ዘሰረጸ ይሁዳ እምድር ወእሰይ ዘስልጣኑ ዲበ መስቀሉ ሎቱ ስብሐት ወአኮቴት እበይ ወማርኮት ውዳሴ ወማህሌት ይእዜኒ ወዘልፈኒ ዝኾነ ካብ ቁርባን ይቀበል ንጹህ ዘይኮነ ግና ይቕረብ ንሰይጣንን ንሰራዊትን ብዝተዳለወ መለከታዊ ሓዊ ኸይነድድ ኣብ ልቡ ቂምን በቐልን ኣብ ሕልንኡ ዝሙትን ካልእ ሓሳብን ዘለዋ ይቕረብ ኢደይ ካብ ስጋዊ ርስሓት ከም ዘንጻኹ ከምኡ ድማ ካብ ናይ ኩልኹም ሓጢኣት ንጹህ ደፊርኩም ኣብ ናይ ክርስቶስ ስጋ እንደምን ተቐረብኩም ካብኡ ብምቕባልኩም ሓላፍነት የብለይን ሓጢኣትኩም ኣብ ገዛ ርስኹም እዩ ዝምለስ እምበር ብንጽህና ኾንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ ነዚ ናይ ካህን ቃል ዘስተሓቐረ ወይ ዝሰሓቐ ዝዛረበ ወይ ከዓ ብኽፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ከም ዝቖጥዖ ኣብ ልዕሊኡ ከም ዘሻለለ ይረዳእ ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም ንስኸት ክቕበል እዩ ኦ ጎይታይን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ሕሊናን ቂምን ቅንኣትን ስጋዊ ፍትወትን ኣርሐቐለይ ፍቕርን ሰላምን ብዘለዎ ዘመን ብሰናይ ናብሮም ዘስመሩኻ ቅዱሳን ኣገልግልትኻ ኽጽምበር እውን ክፈለኒ ኦ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ሓደ ኢኻ ተንስ ለጸሎተ ጻለነ ስለ መንፈስ ዘላለም ዘላኮ በለሞዝና ዘላለም ዓብይ እግዚኣብሔር ንሰብ ዘይጥፋእ ዝፈጠርካ የቐደም ብቕናት ሰይጣን ናብ ዓለም ዝኣተወ ሞት ብምምጻእ ህያው ወድኻ ብጎይታናን መድሓኒናን ኢየሱስ ክርስቶስ ዘጥፋእኻ ካብ ሰማያት ዝተረኸበ ሰላምካ ንኹላ ምድሪ መላእኻያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ ንሰብ ፍቕርን ሰላምን ይኹን እናበልባ ዘመስግኑኻ ስብሃት ለእግዚአብሔር በሰማያት ለእግዚአብሔር ስምረቱ ጎይታ ኣብ ልቢ ኩላትና ስምረትካ መላእ ካብ ኩሉ ርክሰትን ዕብዳንን አንጽሃና ካብ ኩሉ ቂምን ቅንዓትን ካብ ኩሉ ሕሱም ምግባርን ሞት ካብ ተምጽእ ምዝካር ከዩን አንጽሃና
ንኩልና እውን ብመንፈሳዊ ምስዓም ንሕድሕድና ክንሰዓም ድልዋት ግበረና ጸለዮ በእንተ ሰላም ፍጽምት ወፍቅር ታምሆ በበይናቲክሙ በአምሃ ቅድሳት ቅድሳት ይቅረበሉና የቀረቀረና ተባልኩም ምስ ጎረባብትኹም ሰላምታ ተለዋወጡ። ወንትመጦ እንበለ ኩነኔ እምሃብት ከመ ቅድስ እንታየት እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውህበትካ ክንቅበል ሃበና ንሳውን ሞት ዘይብላ ሰማያዊት ያ ብጎይታና ኢየሱስ ክርስቶስ ምስ መንፈስ ቅዱስን ክብርን ስልጣን ብኡ ዘለካ ለመን ኩሉ ሰዓት ንዘለዓለመ ዓለም አሜን። ናይ ብህንሳ ኤጲስቆጶስ አባ ሕርያቆስ መንፈስ ቅዱስ ደረሶ ናይ እግዝእትነ ቅድስት ድንግል ማርያም ወላዲተ አምላክ ናይ ቁርባን ምስጋና ጸሎታን ምሕረት ፍቅር ወዳን ኩልን ህዝበ ክርስቲያን ምስል ጳጳሳትና አባ መቃርስ አባ ሲኖዳ ምስል ሃገርና ኤርትራ ብረድኤት ይሓልወልና ነዛ ዘለና ሃገሩን ሰላም ረድኤትን የውርድ ዘላ ንዘለዓለመ ዓለም አሜን። እግዚአብሔር ምስለ ኩልክሙ አይኮትዎ ከነ በሰማይ ያሃሎ ልብክሙ ያሃሎ በሰማይ ልብነ በእንተ ስምከ አጽናነ ወረስየነ ድልዋነ ኢየሱስ ክርስቶስ እግዚእነ ወአምላክነ ምስ ብፃዩ ሰባት እንተሎ ይቅረ ይበለሉ። ኦ አምላክ ከመሬት ከወንበር ከበደልና ይሁን
ብልቡ ስራጥረ እንተሎ ይእመን አምላክና ከመረት ካምበር ከምድርና ይሁን ኣብ ሕልንኡ ናይ ነብሩ ሓሳብ ዘለዋ ይቕረብ አምላክና ከመረት ካምበር ከምድርና ይሁን ኣብ ሓጢኣት ዝወረኸ እንተሎ ክርስሳእ ዘይግባእ እዩ ውጥቀቱ ኣይረስእ አምላክና ከመረት ካምበር ከምድርና ይሁን ድውይ ሕልና ዘለዎ ሰብኣ ይቕረብ አምላክና ከመረት ካምበር ከምድርና ይሁን ዝተማራሰሀ ንጹህ ዘይኮነ እንተሎ ይወገድ አምላክና ከመረት ካምበር ከምድርና ይሁን ካብ ትእዛዝ ኢየሱስ ተፈልየ እንተሎ ይወገድ አምላክና ከመረት ካምበር ከምድርና ይሁን ነቢያት ዘቃልል እንተሎ ካብ መዓት ወልደ ዋህድ ርእሱ የርሕቕ ነፍሱ እውን የድህን መስቀል ኣይግፋእ ካብ መዓት እግዚኣብሔር ይህደም ምስ ወዱን ቤተ ክርስቲያን ምስ ዝህልወና ቅዱሳን መላእኽቱ ዝርአየና ብርሃን ኣብ ሰማይ ኣሎ ነፍስኹም ተመልከቱ ስብነትኩም አንጽሁ በደል ብጻይኩም ኣይትዘክሩ ሓደ እኳ ምስ ብጻዩ ዝተቐየመ ካይሁሉ ኣስተውዕሉ እግዚአብሔር ይርዩ ልበናኹም አልዕሉ ንቅረብ ለመድኃኒተ ሕይወት ወቅድሳተ በጥበበ እግዚአብሔር ብሔር ንንሳእ ዘተውበለነ ጸጋ ምስለ ኩል ከሞ ምስለ መንፈስከ ወለአምላክነ ርቱዕ ይደሎ ልሉ አልባብክሙ ሀበ እግዚአብሔር አምላክነ በቅዱሳነ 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 በሰማይ ቅዱስ ቅዱስ እግዚአብሔር ቅዱስ አንተ እግዚአብሔር አምላከ አማልክት ዘአሎ ወይሎ ኢላኽናን መድሓኒናን ኢየሱስ ክርስቶስ ናይ ምስጋና ቁርባን ሳህሉን ምሕረቱ ምስኩልና ህዝበ ክርስቲያን ይኹን ዘላለም ዓለም አሜን። ናፈተከ አምላክ ቅዱስ ፈጻሜ ነፍስነ ወሃብየ ሕይወትነ ዘየማስን መዝገብ አቦ ለዋህድ ወልድከ መድኃኒነ ዘይዜኖ ዘዚአከ
ፈቃደ እስመ ፈቀድከ ከመ ንድሃን ብከ ኦ ቅዱስ አምላኽ ነመስግነካ ኣለና ንነብስና ፍጹም እትገብር ወሃብ ህይወት ዘይጠፍእ መዝገብ ኣቦ ንሓደ ወድኻ በኣኻ ክንድሕን ስለ ዝፍቐድካ ናትካ ፍቓድ ዘዘንቱ መድሓኒና እዩ ኦ ጎይታ ልብና የመስግነካ ንኣብ ሓይሉ ንስኻ ኢኻ ናህዛብ ጸጋ ሓቀኛ ኣእምሮ ንትሑታት እተለብም ንነብሲ እተድሕን ዕብየት ትሑታት ዝነንብረሉ ሃገርና ምርኩዝ ጻድቃን ንስኻ ኢኻ ንዝተሰዱ ተስፍኦም ንዝህወኹ መህዲኦም ብርሃን ፍጹማን ወዲ ህያው ኣምላኽ ካብቲ ዝተዋሃበ ዘይሕደግ ጸጋ ኣብርሃልና ትኽለትን ጽንዓትን እምነትን ጥበብን ዘይዕቀን ሓይሊ ሃይማኖትን ዘይልወጥ ተስፋን ሃበና ንትሑት ሰብነትና ናይ መንፈስ ኣእምሮ ሃብ ኦ ጎይታ ንሕና ባሮትካ ኩሉ ግዜ ብቕንዕና ንጹሃን ክንከውን ኩሉ ህዝብኻ እውን ንዓኻ የመስግኑ ኣለዎ أنت بتوع وقدوس رسالكان باباسات أبا أنطونيوس كما يعرف يجزي نفسه بسلام ويسم لنا ينتهو نولعوي يرمكابيه دي بمنبر وبطوان باباساتينا أبا مكاريوس وأبا شنودا انزا ياكوتو كبطلوتو وبسلوتو እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥመቅ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁርያን ክርስቲያን ዝኾነ ህዝብኻ ብበረኸት ሰማያውያን ምድራውያን እምባርኽ ኦ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ካብ ደገታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅድስቲ ስላሴኻ ክሳዕ መወዳእታ ስፋት ፈጽመልና ኦ ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓየሞ ፈውሶም መገሻ ንዝኸዱ ኣቦታትና ናዴታትና ኣሕዋትና ናሓትና ብቕኑዕ መገዲ ምርሓዮሞ ብሰላምን ብጥዕናን እናቦቶም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዝዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድርኻ ኩሉ ግዜ ሓጎስን ተድላን ግበረልና ኦ ሰላም ካጽንዓልና ኩሉ ግዜ ንዓና ሰናይ ነገር ዝሓስቡ ክሓስቡ ልቢ ጽኑዓት ሓያላት ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብዝሓሎም ብቕኑዕ ሃይማኖት ዝኾን ኮይኖም ዝሞቱ ንዝዓረፉ ነብሳት ኣቦታትና ናዴታትናን ኣሕዋትና ናሓትና ንዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮን ብመብራህቲ ብመጋረጃ ብመጽሓፍቲ ምንባባት ብኣቑሑ ቤተ ክርስቲያን ንዝሓለዩ ባርኽ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕርብልካ ኩሎም ተቐበለሎም ንተጨነቐ ሰብነት ኩሉ ሓጎስ ብጽኑዕ ማእሰርን ዝተኣስሩን ኣብ ስደትን ኣብ ምርኮን ንዘለውን بمرين مجزاتن تتحدنو أملاخنا بمحرتك دحنمو ممرنا إيسوس كريستوس نابا خاب نصلي لغزي خنذكرهم عزوزنا كل ما بسماويت منغستك ذكرهم من عين حتاتنيا بارخا ذكرني او غويتا حزبك دحن رسخا مبارك او غويتا حزبك دحن رسخا مبارك او غويتا حزبك دحن رسخا مبارك كساب نزلالهم غاسيوم العلاب اللوم مارو مغزيو وذسالومو لاديكان باباسات باباسات episkoposat ቀሳውስት ወዲያቆናት
ኩሎሙ ህዝበ ክርስቲያን ኦ ጎይታ ወናኻ ነመስግናኻ እንባርኽ ኩሉ ሰዓው ንልምነካ ኦ ጎይታ በልዑላን መዛግብቲ ብርሃን እትነግስ ኣብ ሰማያት ንኢየሩሳሌም ጠመታ ንስልጣናት ጎይቶም ርእሲ መላእኽቲ ሓይሊ ኣጋዝቲ ክብሪ መናብርቲ ብርሃናት እተልብስ ሓጎስን ደስታን ዝኾንካ ንጉስ ነገስታትን ንኩሉ ብኢዱ ዝሕዝን ዝመልኽን ኣቦይኻ ሓደ ወድኻ ኢየሱስ ምንቲ ድሕነትና ዝተሰቕለ ድማ ብፍቓድካ እዩ እለትነብሮ ታንስኡ ብቓል ኪዳንካ ብዎ ሰሚርካ ኩሉ ብኡ ገበርካ ውስተ ጽባህ ናጽሮ ናብ ማሕፀን ድንግል ሰደድካዮ ኣብ ከርሲ ተፀንሰ ሰብ ኮነ ብመንፈስ ቅዱስ ምውላዱ ኻ ተፈልጠ ንናጽር ብፍቓድካ ፍጹም ህዝቢ እውን ቅዱስ ገይሩ ክሰርዓልካ ካብ ድንግል ተወልደ አውስዎ ቅዱስ እግዚአብሔር ጸባኦት ፍጹም ምሉእ ሰማያተ ወምድረ ዘትዓቲከ أداون مكرا مسكال زرق حبون زامن حمومات من تقدحن مكرا مسكال تقبل بفقادون حمام زتوهبين حمومات كدحن سنكلكل نزبولو خصنعيو نزتقد فقرك بالنموتات كتنس نموت كسعر نمعت سر سيطان كبتخ مكرا مسكل تقبل فقاد أبو خفصم نسيول كرقص ناهيوت عفدقتات كخفتيو نصات كان كبر سرعات كتكل نصلمات كرحق نهطانات كعبي تنسايون كجهديو بتانعو زحازولا بتاليتتيا አንስ እደዊክሙ ቀሳውስት ነጻህብስ በዳዊሁ ቅዱሳተ ወብፁዓት ለንበለ ነውር
ኣመስገነ ባረኸ ቆሪስውን ደቀ መዛሙርቱ ዝሕብስ እዝን ሕድገት ሓጢኣት ምንታኻትኩም ዝቁረስ ስጋ እዩ እንክብልዑ ኢሉ ሃቦ አሜን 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 ወንታመን ንሴብሐከ ኦ እግዚእነ ወአምላክነ ከመ ዝንቱ ውእቱ በአማን ነአምን ነዚ ክትገብሩ ከለኹም ንመዘከርታ ግበርዎ ከምኡውን ጽዋእ ወይኒ ሓዊስካ ኣመስጊንካ ቀደስካውን ሃብካዮም ኣሜን አሜን አሜን ወንታመን ንሴብሐከ ኦ እግዚእነ ወአምላክነ ዝንቱ ውእቱ በአማን ነአምን ጌታ ሕጂውን ሞትካን ትንሣኤኻን እናዘከርና ንእመነካ ኣለና እግዚኦ ወትንሣኤከ ቅድስተ ነአምን ዕርገትከ ወዳግመ ምጽአተከ ንሴብሐከ ወነዳምነከ ምስለከ ወናሰበኩአከ እግዚእነ ወአምላክነ ዓለም ዝነበርካ መድኃኒና ኣምላኽ ንስኻ ንበይንኻና እናመስገናካ ነዚ ህብስቲ እዚ ነዚ ጽዋዕ እዚ ነቕርበልካ ኣሎና ኣብ ቅድሜኻ ክንቀውም ንዓኻ ኸነገልግል ንስኻ ኣዚዝካና ኢኻ እሞ ስለዚ ንሕና ባሮትካ ኦ ጎይታ ነመስግነካ ኣለና ኦ ጎይታ ናብዚ ህብስቲ እዚ ናብዚ ጽዋዕ እዝን መንፈስ ቅዱስን ሓይልን ክትሰደልና ንልምነካ ኣለና ናይ ጎይታናን መድኃኒናን ኢየሱስ ክርስቶስ ስጋን ደምን ክገብሮ ንዘለዓለመ ዓለም አሜን እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ዘለዓለም ስላሴ ዝኾንካ ኦ ጎይታ ኣቦ ኢየሱስ ክርስቶስ ናኻ እዚ ምስጋና እዚ ነቕርበልካ ኣለና ኦ ኩሉ ፍጥረት ነብስን ዝርዕደልካን ጎይታ እዛ ኣመሓ እዚ ንዓኻ ይግባእ ንቅድስናኻ መብልዕን መስተን ኣይኮነን ዘቕረብና እሞ ንመፈራርድን ንመጸላኢ መሳለቕን ንጥፍኣትን ከይኮነና ግበረልና እንታይ ደኣ ንስጋና ፈውሲ ንመንፈስ ቅዱስን መጽንዒ ይኹነልና እወ ጎይታናን ኣምላኽናን ምንቲ ተዓብዪ ስምካ ኢልካ ካብ ዘየስመረካ ሕሊና ኩሉ ክንርሕቕ ሓይሊ ሃበና ኦ ጎይታ ኣብ ኣርያም ኣብ ዘላ መቕደስካ ኣብ ውሽጢ መጋረጃ ብስምካ ንተጻሓፍና ንኣና ንኩሉ ምኽሪ ሞት ካባና ይርሓቕ ሃበና ሞት ይስማዕ እሞ ይደንግጽ ቀላያት እውን ይሰንጥቕ ጸላእ እውን ይረገጽ ናይ ጥፍኣት መንፈስ ይርዓድ ከይሲ ዲያብሎስ የልግዝ ዘይምእማን ይርሓቕ ዓላዊ መንደብ መዓት ይህዳ ቅንኣት ኣይርባሕ ደፋር ይገሰጽ
ፈተውቲ ወርቂ ይጥፉ ድኻም ይጥፋእ ሓባል ጻሒበልና ሕንዚ ባህርያት ሓጢኣት ዘሎ ኩሉ ይበተን ኦ ጎይታ ንዒንቲ ልባትና ንኣኻ ክርያን ምስጋናኻ ክውድሳን ክእዘዛኻን ዕድለ ንስኻ በይንኻ ኢኻ እሞ ክዝከራኻ መንፈሳዊ ብርሃን ሃብ ኩሉ ዝግዛእልካ ናይ እግዚኣብሔር ኣብ ወዱን ቃሉን ነቶም ጸጋ ዝገለጽካሎም ፈጽመሎም ኣጽናዓሎም ኣብ ናይ መድሓን ጸጋ ንዘለዎ ከዓ ሓሉ ብሓይሊ ልሳን ንዘመስጉንኻ ንዝተማሃርዎ ሃይማኖት ኣቕንዑ ኩሉ ግዜ ፍቓድካ ንዝገብሩ ኣድሕን ንመበለት ርዳእ ንዘኽታማ ተቐበል ብሓጢኣት ንዝረኸሱ ንዝሞቱ ብሃይማኖት ንዝሞቱ ዓርፎም ጎይታ ንኣና እውን ምስ ኩሎም ቅዱሳንካ ክፍሊ ሃበና ንሳቶም ከም ዘስመሩኻ ከነስምረካ ሓይሊ ሃበና ኩሉ ልበ ናስተብኩ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ ከከማዶ ለዓለመ ዓለም ፍትናትካ ዝኾነ መንፈስ ቅዱስ ሓደ ክንከውን ሃበና በዚ ህብስት እዚ ህዝብኻ ብቕንዕና ብንጽህና ንሓልዎ ጎይታ ካብ ስጋኻን ደምካን ንቕበል ንኹሉና ሓድነት ሃበና መንፈስ ቅዱስን ሓይልን ብሓቂ ናይ ሃይማኖት ጽንዓት ክንመልእ ሃበና ኩሉ ሰዓት ንዓኻ ከነመስግንን ንወድኻን ፍቑርካን ኢየሱስ ክርስቶስ እውን ምስ መንፈስ ቅዱስን ንዘለዓለመ ዓለም ኣሜን ይበር በዘዚያከ መንፈስ ቅዱስ በዘዚያከ መንፈስ ቅዱስ ወፈውሰነ በዝንቱ ብርስፎራ ከመ ብከነ ዘለኩሉ ዓለም ለዓለመ ዓለም ወለዓለመ ዓለም ክስሞ ለእግዚአብሔር ቡሩክ ስሙ ለእግዚአብሔር ከዘ ይመጽእ ወቡሩክ በስመ እግዚአብሔር በስመ እግዚአብሔር ወይትባረክ ስብሐት ለይኩን
መንፈስ ቅዱስ ላዕሌነ ጸጋ መንፈስ ቅዱስ ላዕሌነ እንስ ለኩልክሙ ምስለ መንፈስ ولله تحسى እግዚአብሔር በጎይታና መድኃኒና ኢየሱስ ክርስቶስ ልምነካለና አብችር ቤል ትነብር ኣብ ልዕላን መላእኽትን ተዓረፈ ኣምላኸ ይግዛእልካ ኣለኹ ብርሃን ስለ ዘለኻ ኣብ ታሕቲ ንዘለዉ ትፈልጥ ኢኻ ንዓለም እትዕርፎ ዝተሰወረ ምስጢር ኣብ መስቀል ዝገለጽካ ንስኻ ኢኻ ከማኻ መሓርን ቅዱስን መና ኣሎ ብጉሩህ ልቢ ንዝግዙእልካ ጥዑም መኣዛን ንዘቕርብልካ ሃዋርያትካ ናትካ ስልጣን ዝሃብካዮም ምንትቲ ጎይታናን ኣምላኽና መድሓኒናን ኢየሱስ ክርስቶስ ኩሉ ዝሓዝካ እግዚኣብሔር ኣምላኽና ኢኻ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም አበሳነ ወጌጋየነ ከመ ንሕነኒ ለዘአበሰረነ ኢታብአነ እግዚኦ ውእትረ መንሱት አላድነነ ወባልዓነ እኩሎ እኩይ መዚአከ ይእቲ መንግሥትከ ወስብሐት ለዓለመ ዓለም ኩሉ ተዝ እግዚአብሔር ኣምላኽና ንልምነካ ንማልደካ ኣለና ከምቲ ብጉሩህ ልቢ ንዝግዙእልካ ጥዑም መኣዛ ንዘቕርብልካ ሃዋርያትካ ስልጣን ዝሃብካዮም ናትካ ስልጣን ካባና ይተርሕቕ ምእንቲ ናይ ጎይታናን መድሓኒናን ኢየሱስ ክርስቶስ ሎምን ኩሉ ሰዓት ንዘለዓለመ ዓለም ኣሜን ሰራዊተ መላእክት ቅድሜሁ የልልዎ ለመድኃኔዓለም ሥጋው ወደሙ ለመድኃኔዓለም
ክርስቶስ መኳንንት ለተቃወሟት ቶርሰክሙ ብችርቤልትነም ስራፌልን ትነብር እግዚአብሔር አምላኽና ንህዝብኻን ርስኻን ብዓይኒ ምሕረትካ ትምልከት ንሰቡትን ኣንስትን ባሮትካ ንደቆምን ባርኽ ብንጹሕ ሕሊና ክኾኑ ካብ ስጋኻን ደምካን ዝቕበል ንሕድገት ሓጢኣት ክኾኑ ዓድሎም ካብ መንፈስ ቅዱስ ንዝርከብ ሓድነት ክኾኑ ንድሕነት ስጋን ነብስን ካብ ሰማይ ንዘሎ መንግስትን ርስትን ሞገስን ምፍቓድን ሓደ ወድኻ ምስኡ ምስ መንፈስ ቅዱስን ምስጋና ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ኣሜን። ስግዶ ለእግዚአብሔር በፍርሃት ቅድሜከ እግዚኦ ንሰግድ ወንሴብሐከ ናይ ንስሓ ጸሎቶ ጐይታ ኩሉ ዓለም ዝሓስካ እግዚአብሔር ኣብ ቁስል ነብስና ስጋና መንፈስና ትፉስ ንስኻ ኢኻ ብዓደ ወድኻ ጐይታናን ኣምላኽና መድሓኒናን ኢየሱስ ክርስቶስ ነብና ጴጥሮስ ንስኻ ኺኻ ብርስኻ ኺያን ቤተ ክርስቲያን ካህንጻየ ናይ ሲኦል ኣፍ ደጌታት ኣጋንንት ኸጥፍዋን ከናውፅዋ ናይ ኩሉን መፍትሒ መንግስተ ሰማያት ንዓኻ ክበካ ኣብ ምድሪ ዝኣሰርካዮ ኣብ ሰማይ ተኣስረ ኸውን ዝበልካዮ ምድሪ ፈታሕካ ድማ ኣብ ሰማይ ተፈትሐ ክትበልካ ንስኻ ኢኻ ሰቡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ተፈትሑ ናጻ ዝወፅእ ንኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውንን ብፍልጠትን ብዘይፍልጠትን እንተበደሉ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ኣለዎም እንተማሕፀኖምን ከምኻ ኃጢአተኛን በደለኛን ዝኾንኩ ናይ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልድ መንፈስ ቅዱስ ዝተፈትሑ ናጻ ዝወፅእ ንኹኑ ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ መሓሪ በዓል ብዙሕ ምሕረት መፍቀር ሰብ ዝኾንካ እግዚአብሔር ኣምላኽና ናይ ዓለም ኃጢአት እተረቕና ሰቡትን ኣንስትን ባሮትካ ንስሖም ተቐበል ናይ ዘለዓለም ሕይወት ብርሃንካውን ኣብርሃሎም ጐይታ ኩሉ ኃጢአቶም ሕደገሎም ንስኻ ለዋ መፍቀር ሰብ ኢኻ እሞ እግዚአብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ኃጢአተይ ይስረየለይ ንኹሎም ሰቡትን ኣንስትን ባሮትካውን ካብ በደልን ካብ መርገምን ኣድሕኖም ጐይታ ብንዛረቦን ብንሰርሖን ብንሓስቦን ኩሉ ንዓኻን ተበደልናካ ሕደገልና ስረየልና ናሕስየልና ይቕረበለልና እግዚአብሔር ኣምላኽና ንስኻ ለዋ መፍቀር ሰብ ኢኻ እሞ ጐይታ ዝተፈታሕና ናጻ ዝወፃና እንግበረና ንኹሉ ዝኾን ፍትሓዮም ኃጢአተኛን ዝኾንኩ ንዓይኒ ኣገልጋልኻውን ፍትሓኒ ጐይታ ነብሲ ባርያኻ ቅዱስ ኣቡነ እንጠኒዮስ ዘዕረብ ንብፃን ጳጳሳት ናብነ መቃረሳውን ሲኖዳውን ዘክሮም ጐይታ ንመራሕቲ ሃገርን መማሓደርትን ፍርሓት ስምካን ምስተውዓልካን ጥበብካን መልኣዮም ጐይታ ንሊቃና ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉስ መዘመራንን ደናግልን መነኮሳትን ረዳእን ጠዋርን ንዘይብለን ንዘኽታማትን ሰቡትን ኣንስትን ኣረገውትን ህፃናትን ኣብዛ ቅድስት ቤተ ክርስቲያን ቆይሞም ንዘለውን ህዝበን ኩልኻ ዝክር ብእምነት ኩልሰታት ንዓዮም ብቑኑዕ ሃይማኖት ዘጸኒዖም ዝሞቱ ኣቦታትናን ኣዴታትናን ኣሕዋትናን ሓትናን ዘክር ነብሶም ምስ ኣብርሃም ይስሐቅን ያዕቆብን ኣንብር ንኣናን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓል ምጓዝና ኣድሕነና ብኻደትን ርክሰትን ምስ ክሓትን ለወት ሃይማኖት ምስ ኣረማውያን ካብ ምፅምባር ኣድሕነና ጐይታ ጥበብን ሓይልን ልብን ምስትውዓልን ኣእምሮን ሃበና ኩሉ ሰዕ ካብ ዝፈታተነና ኩሉ ግብሪ ሰይጣን ካብ ሕጂ ክሳብ ንዘለዓለም ፈጺምና ከም እንሪሖ ግበረና ጐይታ ፍቓድካን ድሌትካን ኩሉ ሰዕ ክንፍጽም ሃበና ንሳ ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፈ ሕይወት ጻሕፈልና ብጐይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣንን ብዘለካሎም ኩሉ ሰዕ ንዘለዓለም ዓለም ኣሜን። ናጽር ቅድሳት ለቅዱሳን
አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ መንፈስከ መሐረነ ማረነ ክርስቶስ መሐረነ
እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ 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 መሐረነ ክርስቶስ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ ለውስተ ንስሐ ሃሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ንዘለዉ ህዝብካ ተመልከት ከመ ፀኒዕ ቤት ልዋትካ ይቐረበለሎም ከም በዝሒ ምሕረትካ ከዓ በደሎም ደምስሰሎም ካብ ኩሉ ኪካ ሰውሮምን ሓለዎምን ዝቐደማ በሳዊ ሰላም ይቕረየልካ ነብሶም በጃኹሎም ናብ ቅዱስ ቤተ ክርስቲያንካ ፀንብሮም ብሓደ ወድኻ ብጎይታና መድሓኒናን ኢየሱስ ክርስቶስ ሞገሱ ምሕረትን ምስ መንፈስ ቅዱስን ምስጋና ጽንዓትሙ ዘለካ ለምን ኩሉ ሰዓን ዘለዓለም ዓለም አሜን። ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ስጋ ጎይታ መድሓኒናን ኢየሱስ ክርስቶስ ኣሚኖም ካብ ንዝቕበሉን ህይወትን መድሓኒትን ስርየት ሓጢኣትን ዝውሃብ እዩ። አሜን እዚ ናይ ብሓቂ ናይ ጎይታና መድሓኒናን ኢየሱስ ክርስቶስ ክብር ደም እዩ። ኣሚኖም ካብ ንዝቕበሉ
ህይወትን መድኃኒትን ስርየት ኃጢአትን ዝውሃብ እዩ አሜን እዚ ናይ ብሓቂ ናይ ኣማኑኤል ኣምላኽና ስጉንዶምን እዩ አሜን ኣአምን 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 ክሳዕ ዳሕረ ወይ ተስትንፋስ እዚ ናይ ጎይታና ኣምላኽናን መድሓኒትናን ኢየሱስ ክርስቶስ ዝፈልጦ ወገን ድንግል ዝኾነት ካብ ቅድስቲ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጉንዶምን ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይን ምልዋጥን ብዘይ ቤንተናዊ ጲላጦስ ብሰናይ ምስክርነት ሰማይ ዝኾነ ምንታና ምንቲ ህይወት ኩልና ሓሊፉ ዝሃቦ እዩ ኣሜን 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 ክሳዕ ዳሕረ ካብ ተስቢቱ ከቶ ሓንቲ ሰዓት ወይ ከም ቅፅበት ዓይኒ ከም መለኮቱ ካብ ተስቢቱ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈልየ ካብኦም ሙሙናት ንትቕበሉ ንህይወትን ንመድሓኒትን ስርየት ሓጢአትን ክኸውን ምንታና ሓሊፉ ሃቦ ኣሜን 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 እመን እውን እዚ ናይ ጎይታና ኣምላኽና መድሓኒትናን ኢየሱስ ክርስቶስ ስጉንዶምን ከም ዝኾነ ንዑ ምስጋናን ክብርን ስግደትን ዝግበኦ ምስ ለዋ ሰማያዊ ኣቦ ምስ መሕወይ መንፈስ ቅዱስን ሎምን ኩሉ ሰዓን ንዘለዓለም ዓለም አሜን ኦ እግዚአብሔር አምላክ ባዘበልካ መስዋዕቲ ስጋ ወደኻ ሓደ ወደኻ ምንተ ሞይቱ እሞ በዚ ኩሉ ኃጢአት ያነሰስነይ እነሆ ኣብ ኬርናዩ እዚ ዝዛረብ ደም ናይ ባርያ ኃጢአት ዝተሽኑ ምንቲ ደለይ ከመይ ፍውድኻ ምንቲ ዝመረካ ኩናትን ሽግርን ተከብብሉ ካኩን ሰይጣን ኣብ ውሽጢ ልበይ እትዩ ብምትኩ እግንዩ ኦ ጎይታ ንሱ ጽኑዕ ከሳሲ ስለ ዝኾነ ምሕረት ብምክንያት ኃጢአት ቀቲትኒ እዩ ካባኻ ካብ ህይወተይ ክፈሊ ንኣኻ ንምስሓት ካብ ዘይጸግብ ደፋር ሰይጣን ኣድሕነኒ ኦ ጎይታ ንስኻ ንሙሴን ኣምላኸይ መድሓኒ እሞ ንኣይ ንባልኻ ጸለይ ኦ ጎይታ ኢየሱስ ክርስቶስ ብኃጢአት ኣብ ሰብነተይ ክትሓልፍ ብኃጢአት ኣብ ዝተተና ሰብነተይ ክትሓልፍ ባርያኻ ብኣምሳልካ ንፈጠርካ ስጋኻ ስጋይን ነፍሰይን ትእዛዝካ ብምፍራስ ኣስካየ ገለ ሰናይ ግብሪ የብለይን እንተኾነ ንዓይ ብምፍጣርካ ምንቲ ምድሓነይ ሰብ ስለ ዝኾንካን ምንቲ ክቡር መስቀልካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምትንሳእካን ኦ ጎይታ ካብ ኩሉ በደል ስገብን ካብ ኩሉ ተንሳእኒ ልምነካ ንመሰለካን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረኒ ደኣ ይቕረበለለይ ኦ ህይወት ዓለም ብኡ ስርየት ኃጢአተይን ድሕነት ነፍሰይን ሃበኒ ብክልተ ወገን ድንግል ብዝኾነት ወላዲትካ ብናይ ዮሃንስ መጥምቕ ልማኖም ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልቲ ሰማዕታትን ጻድቃንን ክሳዕ ንዘለዓለም ዓለም አሜን በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘቄርሎስ ምዕራፍ 7 መሊሱ እዚ መምህር ናይ እስክንድርያ ሊቀ ጳጳስ ቄርሎስ ናብ መነኮሳት ኣብ ዝፀሓፎ ኣብቲ ብዛዕባ ድንግል ማርያም ወላዲት አምላኽ ዝደረሶ ድርሳኑ ከም ዝበለ ካብ እግዚአብሔር ዝተወልደ ቃል ካብ ቅድስቲ ድንግል ማርያም ተወልደ ፍጹም ሰብ ከዓ ኾነ ንሱ ሓደ በይኑ ጎይታና ኢየሱስ ክርስቶስ እዩ ንሰግደሉ ስጋ ስለ ዝለበሰ ካብ ክብሪ መለኮት ውፁእ ጌርና ኣይንሓድጎን ኢና በረኣያና ስለ ዝኾነ ከዓ ከም ኩሉ ሰብ ኣይንቆፅሮን ኢና ግናኸ እቲ ካብ እግዚአብሔር ዝወፀ ቃል ፈትዩ ብፍቃዱ ከም ዝተዋረደ መልክዕ ግዙእ ከም ዝወሰደ ነስተውዕል እምበኣርከስ ቃል ቅዱሳት መጻሕፍትን ቃል ቅዱሳንን ንስዕብ ከምቲ ዝተምሃርናዮ ሕጊ ትምህርቲ ድማ ቃል ሰብ ከም ዝኾነ ንኣምን
ነፍሱ ምእንታና ከም ዝወፈየ ሞቱ ከዓ መድኃኒት ዓለም እዩ መከራ መስቀል ተቐበለ ብምስትን ዓቕ ድማ ኣላገጹሉ በህላዊ መለኮት ህይወት ክንሱ ደኣ ከመይ ኢሉ ንሱ ምእንቲ ህይወት ሞት ዝብል ሰብ ምዃኑ ምእንቲ ከረድእ ዳግም ከተንስኦን ብስጉኡ ሞተ ጸሎቱን በረኸቱን ናይ ቅዱሳን አቦታትና ምስ ኩላትና ይኹን አሜን። መንፈስ ቅዱስ በላይ ለበሶ ወይኑ ሰው ይብልካን ጸጋ መንፈስ ቅዱስ ቤተ ክርስቲያኑ ይወልዶሙ ከመቅድመ አባላተ ክርስቶስ ይኩን በኃይለ ጥበቡ እጹብ ወመንክር አምላክም ጻድቃን ወሰማዕት ላዕረውኩም በሃይማኖት ጽኑዓነ ዓለማትም ወብዙ ትግሳን ወግረፈጣሪ ወብዙ ሰዓት ለንሳት ያነ ይሳይነሙ አምላክም ጻድቃን ዛት ዕለት ኩልኩም ድዋን ሰው በአስማትኩም ልሳነ ሰማይ ወምድር ማኅበረ ሥላሴ አንትሙ ዝክሩን በፈትልክሙ በእንተ ማርያም ክርስቶስ በሥጋሁ ወደሙ ኩነኔ ከሃባ ለሀገር ወጽድቀከ ለወልደ ሀገር ማረነ
እንተ ማርያም ማረን ማረነ ክርስቶስ አሌ አለዮ በእንቲአነ ወበእንተ ኩሎሙ ክርስቲያን ለይቤሉነ ግበሩ ተስካሮሙ ወበፍቅረ ኢየሱስ ክርስቶስ ሰብሖ ወዘምሩ ዋይከ ወለ ቀደስከ ይትነገር አበኒ ከመንሳእ ለሕይወት ዘንተስጋ ወደመ ዘንበለ ኩነኔ አበኒ እግበር ፍሬ ዘያሰምረከ ከማስተሪ በስዋቲከ ወየውለከ ዘዚአከ ፈቃደ በአምኖ ይትቀደስ ስምከ እስማያል አንተ ወለከ ስብሐት ለዓለመ ዓለም ኮት ወስቡሕ ስብሐት ለዓለመ ዓለም እስማያል አንተ ኮት ወስቡሕ ወለከ ስብሐት ለዓለመ ዓለም እስማያል ኮት ስብሐት ለዓለመ ዓለም እስማያል አንተ ኮት ወለከ ስብሐት ለዓለመ ዓለም
ቅዱስ ዘይመርመር ስጋደምን ብዘይኩነኒ ሕይወት ኾነኒ ሃበኒ ኣብ ግብረኻት ንክፍረ ናትካ ፈቓድ ናገበርኩ ድማ ነቲ ንዓኻ ክነብር ዘስመረካ ፍትሓበኒ ብእምነት ኣቦ ኢለ ጽዋዕካ መንግሥትኻ ውን ይጽውር ስለዚ ኦ ጐይታ ስምካ ወና ይቀድስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ንዓኻ ይኹን እስመ ሓያል አንተ ወለከ ስብሐት ለዓለመ ዓለም እስመ ሓያል ወለከ ስብሐት ለዓለመ ዓለም ሓያል አንተ ኮተ ወስቡሕ ለዓለመ ዓለም እስመ ሓያል አንተ ወለከ ስብሐት ለዓለመ ዓለም ኮተ ወስቡሕ ቅዱስ ቅዱስ ስሉስ ዘይምርመር ስጋን ደምን ብዘይወት ኾነኒ ሃበኒ ኣብ ግብረኻት ምትኽርን ኣሳባት ናገበርኩ ድማ ምእንቲ ንዓኻ ክነብር ዘፍረካ ብሃበኒ ብእምነት ኣቦ ኢለ ጽዋዕካ መንግሥትኻ ውን ይጸውር ስለዚ ኦ ጐይታ ስምካ ባና ይቀደስ ንስኻ ሓያልን ምስጉንን ጽቡቕን ኢኻ እሞ ንዘለዓለም ዓለም ምስጋና ናኻ ይሁን ኮተ ወስቡሕ እስመ ሓያል ወለከ ስብሐት ለዓለመ ዓለም ኮተ ወስቡሕ ስብሐት ለዓለመ ዓለም እስመ ሓያል አንተ ወለከ ስብሐት ለዓለመ ዓለም ኮተ ወስቡሕ ወለከ ስብሐት
ለዓለመ ዓለም ቅዱስ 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 ዘይምርመር እዚ ስጋ እንደምን ብዘይኩነኒ ብህይወት ኮነና ሃበኒ ኣብ ክብርኻ ምዝኽረት ናብካ ፍቓድ ናገበርኩ ድማ እንዲ ንዓኻ ነብር ዘትምረካ ፍራንተኒ ብእምነት ኣብ ኮይኑ ጽዋዕካ መንግሥትኻ እውን ጽውዕ ስለዚ ኦ ጐይታ ስምካ ይቀደስ ንስኻ ሓያልን ምስጉንን ጽቡቕን ኢኻ ንዘለዓለም ዓለም ምስጋና ንዓኻ ይኹን እስማያ ስብሐት ለዓለመ ዓለም እስመ ኃያል ወስቡሕ ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ኮት ወስቡሕ ለከ ስብሐት ለዓለመ ዓለም ሰብሕዎ ለእግዚአብሔር በቅዱሳኑ ሰብሕዎ በጽና ኃይሉ ሰብሕዎ በክህሎቱ ሰብሕዎ በከመ ብዛዕበዩ ሰብሕዎ በቃለ ቀን ሰብሕዎ በመዝሙሮ በመሰንቆ ሰብሕዎ በከበሮ በክብሲ ሰብሕዎ በአውታሮ በእንዚራ ሰብሕዎ በጸላጽል ዘሰናይ ቃሉ ሰብሕዎ በጸላጽል ወበይባቤ ኩሉ ነፍሲ ይሴብሖ ለእግዚአብሔር ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለመ ዓለም አኩቶ ለእግዚአብሔር ቅድሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ንስል ወንት መሃፀን እንዘ ንሴብሖ ለእግዚአብሔር አምላክነ ንጉሴን አምላኸኝ ልዕለ ብለካ ኣለኹ ንስምካ ምስጋና ቅርብ ኣለኹ ንዘለዓለም ዓለም አቡነ ዘበሰማያት ኢታብአነ እግዚኦ ውስተ መንሱ እምሥጋሆ ቅዱስ ወይም ደሙ ክቡር ለክርስቶስ መዓልቲ ባልኸካ ንስምካ ንምስጋና ቅርብ ንዘለዓለም ዓለም አቡነ ዘበሰማያት
سمسو يدلوانا كما نسعى ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ኩሉን ቅዱስ ስሙ ያመስገን ዘላለም አለ አቡነ ኦ መንጽህ ነፍሲ ንጻድቃን መራሒ ንቅዱሳን መመክሒ ኦ ጎይታ ኩሉ ሳዕ ንዓኻ ክሪኣ ዓይንታ ኣእምሮ ሃበና ኣዛና ወናትካ ናበይንኻ ቃል ክሰምዓ ሃበና ነብስና ካብ ፀጋኻ ካብ ፀገበት ሲሄር መፍቀር ሰብ ጎይታ ኩሉ ሳዕ ናትካ ዕብየት ከነስተውዕል ንጹህ ልቢ ፍጠረልና ኣምላክነ ስመራ ለነብሰ ዚያነ ወህልና ንጹሃ ዘይጸንን ጸግወንን ንትሑታት ባሮትካ ዘይቕነ ንጹሕልና ሃበና ጎይታ ኣብ ወልዲ መንፈስ ቅዱስ ናትካ መንግስቲ ብሩኽን ምስጉንን እዩ እሞ ሎምን ኩሉ ሳዕን ንዘላለም ዓለም ምስጋናን ክብርን ስምካ ይኹንን የዝየኒ ወዘልፈኒ ወለዓለመ ዓለም አሜን ጎይታ ዝተቐበልናዮ ስጋኻን ደምካንን ከምቲ ቃልካ ምሳኻ ዘንብር ግበረልና ናይ ዘለዓለም ህይወት ዘውብ ክኾነልና ኣብዚ ምድሪ ሰላምን ቅሳነትን ዕረፍትን ሓጎስን ክኾነልና ኣብታ ትመፅእ መንግስትኻ ድማ መዋርስኻ ትገብረና ከም ቃልካ ይኹነልና ነቶም ዘይቀረብና ድማ ብዘይኩ ህይወት ከም ዘየሎ ፈሊጥና ናባኻ ክንቀርብ ትብዓትካ ክትበና መንፈሳዊ ትብዓት ንልምነካ ኣለና እቲ ካባኻ ዝፈልየልና ዘበለ ኩሉ ቆሪፅካ ዘርብየልና ሰላምካ ሃበና ንሃገርና ንህዝብና ንጎረባብትና ሰላምካን ረድኤትካን ኣውርደልና ንቤተ ክርስቲያንና ሓድነትካን እምነትካን ወስኽ ኦ ጎይታ ንስኻ ትምለኸላ ንስኻ ትምስገነላን ቤት ክትከውን ሕጂ እውን ጓሰትካ ክትገንሕ ቤትካ ከተፅሪ ንልምነካ ኣለና ንዓለም ብምልታይ ኢድካ ድምሕረት ዘርግሓላ ነቶም ዝሓመሙ ፈውሶም ዝደኸሙ በርታዕዮም ፋሒሎም ዘለዉ ኣክቦም ተጨኒቖም ዘለዉ ርወሎም ተኣስሩ ፍታሕ ቅዱስ እግዚኣብሔር ኣምላኽና በረኸት ኣዴና ቅድስት ድንግል ማርያም ክፈለልና ኣውደ ዓመትና ባርከልና ቀድሰልና ከምቲ ንሃዋርያት ዝተገለጽካሎም ሕጂ እውን ህያው ኣምላኽ ኢኻ እሞ ብተስፋ ብእምነት ክንመላለስ ብርሃን ብልጭታኻ ከተርእየና ንልምነካ ኣለና ሕቶና መልሰልና ጾርና ቅልለልና ንበል ኣቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ይሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ንዘለዓለም ናትካ እዩ እሞ ኣሜን ኣዴና ቅድስት ድንግል ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ በህናኺ ድንግል ኢኸ በስጋኸን ድንግል ኢኸ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ኸበ ንስቲ ብርኽቲ ኢኸ ፍረ ማሕፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍትሕ ደስ ይበልኪ ሓጢኣትና ንኸሓድገልና ናብ ፍትሕ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን
በስመ አብ ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይሁን መድኃኔ ክርስቶስ መድኃኔ ክርስቶስ በስም ቅዱስ ስምካ በንጹሕ ሕሊና በንጹሕ ሕሊና ኣብ ዙርያ መቅደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በእጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌፋሲካና በጌፋሲካና ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽና ባዕልኻ ርዳና ባዕልኻ ርዳና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃቢ ሕይወት ጸጋ ዘእም ጸጋ ጸጋ ዘእም ጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ኦ ጎይታና መናሎ ከማኻ ኦ ጎይታና መናሎ ከማኻ ንዓና ክትብል ኣብ መስቀል ተሰቒልካ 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 ኦ ጎይታና መናልሆ ከማኻ ኦ ጎይታና መናልሆ ከማኻ ንዓና ክትብል ኣብ መስቀል ተሰቒልካ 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 ኦ ጎይታና መናሎ ከማኻ ኦ ጎይታና መናሎ ከማኻ ንዓና ክትብል ኣብ መስቀል ተሰቒልካ ንዓና ክትብል ኣብ መስቀል ተሰቒልካ
نعنا كتب أمسكل تسقيك نعنا كتب أمسكل تسقيك عريقا بمسكنا عريقا بللتا بمسكنا بعللتا عريقا عريقا بعللتا عريقا بمسكنا عريقا بعللتا بمسكنا بللتا عريقا عريقا بللتا كمود أنت سيا عدلعو القويتا عريقا عريقا بعللتا كمود أنت سيا عدلعو القويتا عريقا عريقا بعللتا عريقا بمسكنا عريقا بعللتا بمسكنا بعللتا عريقا عريقا بعللتا عريقا بمسكنا عريقا بعللتا بمسكنا بعللتا عريقا عريقا بعللتا كموت أنت سيا دلعو القويتا عريقا عريقا بعللتا كموت أنت سيا دلعو القويتا عريقا عريقا بعللتا عريقا بمسكنا عريقا بعللتا بمسكنا بعللتا عريقا عريقا بعللتا عريقا بمسكنا عريقا بعللتا بمسكنا بعللتا عريقا عريقا بعللتا كموت أنت نسيا دلعو القويتا عريقا عريقا بعللتا كموت أنت نسيا دلعو القويتا عريقا عريقا بعللتا كله يبلوا بأهيرو كله يبلوا بأميرو كدسك دوسان كدسك دوسان مريم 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 كله يبلوا بأيبرو كله يبلوا بأيبرو كدسك دوسان كدسك دوسان مريم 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 كله يبلوا بأيبرو كله يبلوا بأيبرو كدسك دوسان كدسك دوسان مريم كدسك دوسان كدسك دوسان مريم
ቅድስተ ቅዱሳን ቅድስተ ቅዱሳን ማርያም ቅድስተ ቅዱሳን ቅድስተ ቅዱሳን ማርያም ነፍሰይ ናብ ኣምላኽ ማቁዋ ኣዳወየ ልዕል ናባኻ ካብ ምቕማጠይ ተንሲእ ኣብ ቅድሜኻ ተደፊእ ኣምላኽ ኢኻ እሞ ኣምልኸካ ንጉስ ኢኻ أنقسك نفسي نوام لا معقوى عيداوي يلعنا بخا قبل ما تيتنسي أبكر ميغا تدفي أملاك خمو أملكك نقوتي خمو أنقسك نفسي نعم لك معكوا عداوي يدنا بخا كميغ ما تيتنسي أبكر ميغا تدفي أملاك خمو أملكك نقوسي خمو أنقسك سلام مزمروش مع أملاكنا إخباري مسجن نحواتنا مزمران زماري ملاك تسمع لنا كابز بمقصال على تعوت مرتي وبنا خوها بالنايو وبنا خالفكم በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ደሓን ሓዲርኩም ከመይ ረፊድኩም? እግዚአብሔር አምላክና ተመስገነ ይኹን። ቅርብር ተንብል ጽቡቕ ነይሩ ግን ፋዒልና እምበር አምላክና ተመስገነ ይኹን። ካልኦት ናብ ንግደት ከይዶም ንግደት ከዓ ናባና መጽያትና ኣስበለጸትና ናል ጸበቐትልና እግዚአብሔር አምላክ ተመስገነ ይኹን። أدينا قدس إنجيل مريم بقدس جبريل ملاك مستبصرت نامن يا خيدا نامن كيدا ناب إلسابيت كيدا إلسابيت انتهي لا شعو كابم سياتو تقالتي بعلاديا فتيراتو نهتادي نايمني منفس قدس ملي واسي قويتا أو أحاديرو خمزلو فليتا نقدمت هصاني تساراسيرو أب مهصنا يوحنس مطمق مالتي حجي يتبكر سازلو هصان مستساراسره دمص سلامتا مسمعت منفس قدس كامل إيواي እግዚአብሔር አምላክ ተመስገነ ይሁን። ሽዑ እንታይ ላ አደጎይታይ ናበይ ክትመጺ ከመይ ኢሉ ኮይንለይ እዛ ናይ ሎሚ ወንጌል ንእሽተይ ከንብባ እሞ إذا خوينات لنا زلاس كم زجرنا أنت زي فليتنا أنت زي نصباري أنا ياس قل قولي لنا خي كونت يفرح كم يجرى خوينات لنا زي ما عالت زي خمزين لنا خنقابا خمزين لنا خنقب أب قدس قربانو أب ما أدو خنساتف كم يلا خوينات لنا زي أتي وانجيل كان نبب كلنا أنتي نبل بزحات نبيات نسألك أنا نزل نسخاتكم مثري وذل لهم كريد ليو جناخه أي رأيون نزل نسخاتكم سمعوا ذلهم سمعون دليو قنا خاي سمعون ناتاتكم قنا يلوهم قيتان هواريات قالوا وانجيلي زريا زلوا عنتكم من زي سمع زلوا أذانكم انسي بساعتين قدميهم زنبروا بزحات نبيات ناتقادلوا بتصفى ناتتصبيوا أبوتاتنا كلهم تم قدسان بعد ربنا أبراهام إسحاق ناتتصبيوا لأن كريستوس كير أيوه حليفهم
من رئيوه حواريات رئمه سلازي زري هذا لو عنتكم سمع هذا لو أذانكم من سي بصعاتين سبكت ناي تنبيت ناي نبيات ذي كونا سني ناي قويتا بعلو قالوا سلد سمعوا مالتي زي في الصامي زي همني ترخيبو أبدينا أرسل قل مريم تام صود حجي وانجل يوحنس تنبي باتلنا خباخا كم سألكم خبر بعن شوعتن كسب 58 انديا معرف شدشته اتبقى إذا أمن نايزل العالم هيوت كم زلاتو بحقي أبلوكم الله إنجر هيوت أنا إيه أبوتاتكم أبرخا مانا بلعمو موتو كابو زبلع زبلة من تخي موت كاب سماي زوارد إنجرا إزيو يبل أبدك زلو زملك زلو يمثل جن مني زملك زلو نفسو أنا إيه اتخاب سماي زوارد إنجرا هيوت أنا إيه كاب زنجرا زي زبلع زبلة نزل عالم كنبريو إذا أنا من هيوت عالم زهوبو إنجرا خا سقائيو سلازي أيهود إذا السقو خنبلع كما يجيرو خبنا يكالو يلوم نحدهم تخاتعوا يسوس بلوم سقا ود سب انت زي بلعهم دمو انت زي ستخم سي هيوت كم زي بلكم بحق بلكم الله سقاي مبلع دميون سقاي تبلع دميون ستي نايزل العالم هيوت اللاتو انا ون بتاد حرويت معلتي كتنسئ سقاي بالحقي يمو دميكا مست حقيو ات سقاي زبلع دميون ستي ابا ينبر أنا ون السجاي زبلع دمي ونزستي أبا ينبر نغطر لابا نتحقز الندلي سجاي زبلع دمي زستي أبا ينبر أنا ون أو ينبر تتوهدون نتكن رئي دلي سجاي زبلع دمي ونزستي أبا ينبر أنا ون أو هي وابو خمس الآخر نمو أنا خا سلا أبو بهوت كم زلهم كمو خا اتزبل عن زبلة بهوت كنبريو اتخاب سماي زورد انجرا ازيو كم تابوتاتكم زبلعوه معنا امو زموتو ايكونن زنجرا زي زبلعسي نزل عالم بهوت كنبريو أملاخ سلا قدر تمسكنا يخون حتصارينا خنقبره أبيك الشيخ من دبل كذا كل ساعة وحنا يا خن دبلكم نمبر كحصر يا صبي مغنياتو أزيا مكرتن حصر المر ناي زخل قعزنا ناي كرستنا متشبت إذ مأسريت يا أدينا قدس نقول مريم قدس جبريل ملأخ مسب السرع حتى حتيتا كم يجري يخون زيلا نجزي أبير دس أنا نجري يلا المستبحلات قلنا تايلا إنه أنا باري أجزي أبير كم قالك يخون اللي حجت تنهي وذهب أنا خلتين كم قالك يخون كم فقاد أملاخ كم قال أملاخ منبر نقالوا مسمع حنتي كلا أيتما مس كريستوس موهاد زين هو ذوبانا قال خي سمعنا نبتي وهدت المسعى نخلينا بسرات سميعة أدينا أرسنقل مريم أبو وانجل لوكاس بسرات سميعة حتون يروى حتيتا تحطو تمليس الله كتردو على كوازي تغلط خونت نقزي أبير دس أنا يلن مستبحلات قل كم قالك يخون اللي شعبو ونبو من أبا حديرو كريستوس حديرو ترد أنا دلا قال ملأخت مزيوا نتقال تقبلاته تقال مستقبلته وقويتا خا أب نهتنا حديرو تأزيزي أمي جمرتا دحنتنا بزي أن ينزف السماء قويتانا دحنتنا هي بهبنا إذا دحنت لي أفقادنيا تاتكوين أنت وسيدنا يا ندحن أي فعل تلنا أجن أي قد دنانيو أبتزلاتان ريخما زما أدنو كهنو كه خفت بلي أبزيا فقادنيا زخونة إذ وسد أمبر
ቤተክርስቲያን አትይኹም ኢኹም ከይወሰድኩም ኣይትኸዱን ኢኹም ነገድዶ ሰብ ኣሎ ድዩ ኣምላኽ ድማ ያገድድኒ ፍቓድናን ነታ ብነፃ ዝተዋሃበትና ጸጋ ድሕነት ብፍቓድና እንተዘይወሲድናያ ድሕነት ኣይንረክብን ኢና ብፍቓድና ነኹ ኣነ ጎይታይ እዚ ንዓይ ኢኻ ጌርካዮ ዘለኻ ኣሜን ከምኡ ይኹነለይ ክንብል ተድልየና ማለት እዩ ምትሕብባር ናይ ኣምላኽን ናይ ሰብን ንድሕነትና ይብል ትዝዓበየ ኣምላኽ ብነፃ እኳ ሂብና እንተሎ ፍቓድና ግን ተዝሃበና ኣይሕደገናን ፍቓደኛታት ክንከውን ተድልየና ነዚ ኢና ንዑ ንነሳሕ ንቁረብ ንነሳሕ ንቁረብ እናበልና ኩሉ ግዜ ትዕድመ ናይ ኣምላኽ ናባኻትኩም ንሕልፎ ፍቓደኛታት ክንከውን ኣዴና ቅድስት ድንግል ማርያም ግን ፍቓደኛ ኮይና ንዓዓ ጥራይ ዘይኮነ ግን እቲ ፍቓዳ ንመን ተላይ ጠቂምዎ ሪኹም ኣዴና ቅድስት ድንግል ማርያም ስኒ እቲ ዘይከኣል ዘይሕሰብ ከም ፍቓድካ እንኹ ኣነ ባርያ እግዚኣብሔር ከም ትቃልካ ይኾነለይ ምባላ ንዓለም ሙሉእ ዘድሕን ጎይታ ካብኣ ክውለድ መደብ ኣምፅኡ ፍቓደኛ ኮይና ካብኣ ተወሊዱ ስጋ ወሲዱ ሰብ ኮይኑ መስዋዕቲ ኮይኑ ቀዳማይ ውህደት ካብኣ ስጋ ምስ ወሰደ ንጎይታ ተቐቢላቶ ንሳ ማለት ኣብ ከርሳ ሓዲሩ ሕጂ እቲ ፍቓድ እቲ ንዓኣ ጥራይ ዘይኮነሲ ንዓለም እንተላይ ዘድሓነ ፍቓደኛ ምዃና እዩ ነይሩ ትርዳእና ኣላ ዶ ንሳ ፍቓደኛ ብምዃና ጎይታ ምስኣ ኮይኑ ብኣ ገይሩ ክዓይ ስለ ዝፈቐደ ንሳ ድማ ኣነ ባርያ እግዚኣብሔር እየ ክትጥቀመለይ ፍቓደኛ እየ ስለ ዝበለት ንዓለም እንታይ ኮይኑ ድሕነት ኮይኑ ኣብታ ናይ ንግሆ ወንጌልና ዝነበረት እዚ ምስ ተበሰረት እዚ ምስ ሰምዐት ማርያም ግን ኣነ ኣምላኽ ተራእዩ ዘይፈልጥ ተገይሩ ዘይፈልጥ ቅድሚ ሕጂ ኣባይ ክፍፀም ኢላ ኣብ ክንዲ ንትዕቢትን ኩርዓትን ትኸውን እንታይ ኮይና ናብ ኣገልግሎት እያ ከይዳ ምክንያቱ ሓንቲ ኣብነት ተነጊራታ ንእግዚኣብሔር ልሰኣን የለን ኤልሳቤጥ እኳ ካብተን ኣዝማድ ክሲ እንሆ መኻን እናተባህለት ከላ ሎሚ ሻዱሻይ ወርሓ እዩ ጠኒሳላ ምስ ተባህለት ኣብ ግዜ እርግናኣ ዝጠነሰት ዘመን ከይደ ከገልግላ ከዓያ ክሕግዛ ከመይ ክሪኣ ኢላ ናብ ዝባን ይሁዳ ደየበት እዩ ዝብለና ሽዑ በቲ ቅፅነቲ ማርያም ንመገሻ ተበገሰት ከተገልግል እምበር ክትግልገል ኣይኮነትን ሎሚ ብዙሓት ናፍ ፈተውቲ ማርያም ንመስል ብፅልእን ብቕርሕንትን ተላዕጢጥና ኣይኮነን ከነገልግልስ ንዘገልግሉና እኳ ሰናይ ፍዳ ዘይንፈዲ ከመይ ጌርና ምስ ማርያም ክንላገብ ንኽእል ናብ ዝባን ይሁዳ ናብ ሓንቲ ዓዲ ደየበት ናብ ቤት ዘካርያስ ኣትያ ከዓ ንኤልሳቤጥ ሰላም በለታ ኤልሳቤጥ ቃል ሰላምታ ማርያም ምስ ሰምዐት እቲ ህፃን ኣብ ከርሳ ተሰራሰረ ኢኹም ሓይሊ መንፈስ ቅዱስ ነቶም እዝኒ ዘለዎም ዓይኒ ዘለዎም ዘይኮነስ ገና ዘይተወልዱ ህፃናት ዘሰራስር ዘነቃንቕ ሓይሊ ኣምላኽ ንኤልሳቤጥ ድማ መንፈስ ቅዱስ መልኣ ረእዩ ገብርኤል መልኣኽ ካብ እግዚኣብሔር እዩ ተላኢኹ ናቱ ይኮነን እቲ መልእኽቲ ናይ እግዚኣብሔር እዩ ኤልሳቤጥ ትብሎ ዘላ ድማ ናታ ይኮነን ብሓይሊ መንፈስ ቅዱስ እያ ትዛረብ ዘላ ከም ተራ ሰብ ክትሪኣ ከይትሪኣ ምእንቲ መንፈስ ቅዱስ መልእዋ እቲ ብኣ ዘሎ መን ምዃኑ ንኤልሳቤጥ ተነጊርዋ ማለት እዩ ብዓብዪ ድምፂ ዓው ኢላ እውን ንስኺ እንታይ ኢላታ መንፈስ ቅዱስ መልኣ ብዓብዪ ድምፂ ዓው ኢላ ንስኻ በንስቲ ብርክቲ ኢኺ እቲ ካባኸይ ዝውለድ ህፃን እውን ዝተባረኸ እዩ መን ነጊርዋ መንፈስ ቅዱስ እቲ ካባኸ ዝተባረኸ እዩ ኣደ ጎይታይ ናባይ ክትመፂ እዚ ካበይ ይኮነለይ እንሆ ድምፂ ሰላምታ ከም ሰማዕኹ እቲ ህፃን ኣብ ከርሰይ ብሓጎስ ተሰራሰረ ድሰራሰር ዘሎ ድማ ብሓጎስ እዩ ድሕነት ዓለም ስለ ዝተረኸበ እቲ ካብ እግዚኣብሔር ዝተነገረኪ ቃል ከም ዝፍፀም ስለ ዝኣመንኪ ብፅእቲ ኢኺ ኢላ እቲ ካብ እግዚኣብሔር ዝተነገረኪ ቃል ከም ዝፍፀም ስለ ዝኣመንኪ
بصيتي أخي نو أنا باريك زي أبي هيريا تقبلاته تنجيروها ولا كوا زس دمم زس دنق تقونه نجزي أبي هيرد سأني ولا المستبحلت تقبلاته إزاي سلذ أمانك أنت إلاتا بصيتي أخي مريم دما كم زبلت نفسي نجزي أبي هير تعبيو منفسيك أب أملاخي بتمدحاني به يبلون مدحاني أتراي زي كون لكن مدحانا على من تلاي نفسي يقن من تعبيو نجزي أبيهر بأملاخي بتمدحاني كا به يبلون زي صلوت مسجانا نادي مريم أبتي معلت أو صلوتنا أبيت كريستيانا دما صلوت تجزتنا مريم تبهيلو أما معلت أو صلوتنا خندقمو تسريع لنا زلو صلوت قال وانجيلي وردت باري أوري إمو ولدو بصي تقبلوني أم تخلو زخيل حبيت نجارات غيرو لي أمو سمو قدوس يخون محرتون أبتم زفر هو نولد ولدي جابير تمسكن يخون محرت أملاخ أبتم زفر هو أبتم زقبل هو نولد ولدي بغلصمو حيل قبرين عبيات حسابات لبوم بتنلهم اتا دليا دلخو مريم ادينا قد زنقل مريم نفسي بأملاخي بتمدحاني به يبلو نفسي نجزي أبير تعبيو منفسي كأ بأملاخي بتمدحاني به يبلو تاي سلازخونة تاي سلازرخبت يا خمس زبل دلا حجي ويتا أب أحديرو نعات رهي زيكونا نعلم ملو مدحن زخونة مدحاني نحنا لو مزي كم زي السابق زبلتا زي كابي كوين لنا زي أجن إتي زتنقرك قال كفتصم مخانو سلازا أمانكي ياتبلا زلا بصيتي أخي نساون كاب حجنينيو كلهم ولدتات انتاي كبلوني أميلا بصيت خبلوني أميلا حجي بقالنا تراي بصيت مبالقن نعانا يتقمنا دو هاي كونن كم تنسا تغيرو زي فلت تسمعوا زي فلت بزي زر سب كتولدي اخ تبحال كلا زو تقبلته مئمانو زصقم ام منتاي تراي تمركويسا اب حيل املاخنا املاخ زساني يلن لومي نحنا زقالات ملእخت خنغرنا خلو ازي نايزل العالم هو زوهب انجرايو إذا نايزل العالم هو زوهب دم ناي قويتاي خن بحالن كلنا بأمنات كي وعلنا خي حاضرنا مو حاسب له اي بلتنا دينا ارسن الباريا مسكين سبك حاتت حنيق از حازت ملእخت انت نغزيابير دسانو ነገር የለን نغزيابير دسانو ነገር የለን ሎሚ قالوا سمعنا مخنياتو نزن قالاتي سمعوا اب ماتيوس شوعته نزن قالاتي سمعوا اب قبر زوعلن كم بله سبعا يمسل بيتو اب كوخ زهانص يبل اب قبر زوعلن نزين سمعوا اندحر اب قبر زوعلن كوين كن كم عشا سبعا يمسل انتي مالتيو بيتو اب حصا يهنص اب حصا زتندق بيت دما نفاس انت نخل خاي تفتنا حج زمص نفاس كمصيو وحج كمصيو زناب كزنميو اتبحص عاد تسرته بونبو كودقي اوادادقو دم حماق يبل كابكم يسورنا اتبكو واحد تسرته جن عينقنقني مسرته صنع سلازخونه لو ما علمنا كم مريت من قطقات كتهدم كتبل مسرت انت يمثل كما يتاسيرو بزح مصنعات تتقبر مدر من قطقات هو بلا زنام وحج زي برزو مسرتنا يغويتا طراي مسرتنا يغويتا طراي زي اخانتا بزخونه يخون بزمن زي السعر بزخونه يخون زي حلفو اكسباير زي كون مدهانيت سغان دمن غويتانا زخونه مدهانيت انت تسرحه دحرز توسن اوان ወይ ግዜ ሓልፎ ወይ ተጻዋርነት የጥር ነፍስና አይሰርሕኒ እዚኣ ግን
نايزل عالم هيوت التوهب أبتح مسان شمونتن كاب سماي زوار دنجرا إهزئيو كم تي أبوتاتكم زبلعوا مانا موزموتو خمو أيكونن كم تنايك المحجة أيكونن إسرائيلاويان كم تاريخ نفلتو كاب قبصي ناب إسرائيل كسوغل خلو عم مدربدا سيناي እግዚአብሔር ምንድን አውخطሙ تاخت أساسرا دليل زلخو أدينا قدس دنقل مريم قال سمعا فبسيرا يخون كم فقاد كايلا اتقويتا أبا حديرو نحنا دما قال سمعنا قال قويتا إذن قالات زين هيوت منفسين هيوت ونين إلنا نزن قالات ناقويتا كتسمعون كلهم زين منفسين هيوت ونين إلنا قال أملاخنا عنا هيوتي مقبنايو أب ماتيوس 4 دما سبسب انجيرا ترى ينبرني كاب أملاخ بزوص قال انت لايد أمبرم نعنا مقبنايو هيوتنايو مساعد ما نزن قال زين مسمعنا انت ينزبلانا سقاي بلعو دمي ستيو اتقال أملاخ زي زبلنا نزن تزي قرنا يدما بيتنا أبحوثا خمس سرتنا نايزل العالم هيوت هاي نركبنينا نماريام كنذكران كلنا إذا قال زين دحر زين قبر لينا خوينا كنتي يذكرنا زخون زلو مالتي نسا سمعيت راي زي كونت قباريت قاليا اكو هذا حنت جبتي وي مرتعو وي مردأتا زي بلو كنتات تقبلا زأمنتها سلازي سقا قويتا انت بليعهم كم تكرسوس مس ماريام كوينو نابن دا إلسابيت نا زكرياس مسكودوسي أدقويتاي نسخي نابا كتمزي إذي كابي كنولي نس أب أخم زلو أب أخم زحادري نير سابيتون درو بس حوا ملغتس مريم كريستوسن نمدامن بصيحهم اندا زكرياس بصيحهم بزح غزي يشغرنا ايو قريب كاسي يبصح ديو ندا سب دخيديو ندا حزن دخيديو حقي بزح خم يشغرنا دا مو إلساب مريم دا خوف كتب النيروا أنا كريستوس مستقبلت سبعة تدليم يبصح نمبر أنا عايزاورين ياخذ بالنيروا حقي ريخ مارو نامن دا إلساب كتقلقل يا خيدا قال أخذ عي كتكبر يكون تنكيدا ملختي يبلو نزين عنا نخدو كله قعزنا كريستوس مسانا تقايز بلع دم يستي نسو مساي أنا دما نسو كبدي أتطعم الله كريستوس مسانا يخون كريستوس يسنينا كريستوس أبو دخامنا يدقفنا أبو حمامنا يفوسنا أبو چنكتنا يقلل لنا قويتا بزح حتنا يملس لنا كم تني إلسابيت منفس قدس ملأ بمسقانا زتملأت مريم من حيزة خمز الله فليتا الدقويتا يكتب موهبتا عبي مخانو بعد ما إلسابيت ياكو عباي الدقويتا ينسخنا بيكت مثلي بتزم دنا والحافتي والقستيك وزي بلتا الدقويتا لومي نعين نعهم زتقبر لنا نصب بمو زيس كميلو خين اللي تست بالمزمور الله سنان كميلو خين اللي بأملاخ كنا بنزي زيابير أملاخ لومي حتى نفس وقفنا يملسمو أوشتنا حديرو حمام سجان حمام منفسن زيابير أملاخ يقنتطلنا أبزي عرفتن كسانتن أبتات متصدما منقست زور رسيق برلنا كبرنا مسجان أملاخ يكون
أود أمتنا يبارك قدس كمتين إلسابيت زبص حتى مريم لومي نقدر ذكرنا يتبولوا مريم أبزي أبزي حتى الله استوعدوا لا يهم أبزي أبزي حتى الله እግዚአብሔር አምላክ ተመስገነ ይሁን ክብርን ምስጋናና አምላክ ይሁን አውደ ዓመትና ይባርከልና ቀድሰልን ሞ ሰብ ንግደት ብድሓን ይምፁና ብጸሎት ክንዓጽን ንሕና አኒ አሜን ድሓኒና ዝደንጎና መሲልና ነይሩ እምበር ኣይደንጎናን አድነኖ አርስትክሙ ቅድመ እግዚአብሔር አምላክና በደገብሩ ካህን ከመ ይባርክሙ እግዚአብሔር ይባርክን ወይስሃልን ጌታ ህዝብኻ ድሕን ርስኻ ወንባርኽ ጌታ ህዝብኻ ድሕን ርስኻ ወንባርኽ ጌታ ህዝብኻ ድሕን ርስኻ ወንባርኽ ክሳብ ንዘላለም ዋስዮምን ልዕል ኣብሎምን ብክብር ደም ሓደ ወድኻ ጌታናን ኣምላኽናን መድኃኒናን ኢየሱስ ክርስቶስ ዘጥርኻያ መጃ ዝኾንካያን ቤተክርስቲያን ክሓልዋ ነገስታት መኳንንትን ንኻናት ምእመናን ንቅዱስ ዘበንን ንጹህ ህዝብን ማዕቆበት ከውን ፀዋዕኻያ ቤተክርስቲያን ክሓልዋ ኣብዛ ቅዱስ ቤተክርስቲያን እዚኣ ዝመጻእኹምን ዝተኣከብኩምን ዝቆምኩምን ዝጸለኹምን ቅዱስ ስጉእ ዝበላዕኹም ክቡር ደሙ ዝሰትኹም ምንቲ ስጉእ ስጋ መለኮት ምንቲ ደሙ ደም ሕግን ስርዓትን ኢየሱስ ክርስቶስ ወዲ እግዚኣብሔር ጸባኦት ወዲ ማርያም ድንግል ብድንግልና ሕልና ንጽሕቲ ብድንግልና ስጋ ሓትምቲ ብዝሓለፈ ይምሓርኩም ብዝመጽእ ይሓልኹም ብኣፍን መንፈስ ቅዱስ ካብ ማእሰር ኃጢአት ይፍታሕኩም እግዚኦ መሐረና ክርስቶስ ንበል 12 እግዚኦ መሐረና ክርስቶስ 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 ብዝሓለፈ ይምሓርኩም ዝመጽእ ይሓልኹም ብኣፍን መንፈስ ቅዱስ ካብ ማእሰር ኃጢአት ይፍታሕኩም መንተ እግዝእትነ ማርያም መሐረና ክርስቶስ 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 እግዚአብሔር ያሃሎ ምስለ ኩልከ መንፈስከ አሜን። እግዚአብሔር ንባሮካ በሰላም ባረኸና ተቀበልናዮ ስጋኻን ደምካን ሕገት ኃጢአት ይኹነና ኩሉ ኃይለ ጸላይ ብመንፈስ ክንረግጽ ስልጣን ሃበና ምህረት ዝመልአት በረኸ ቅድስት ኢልካ ንዓኹላና ንጽበለና ካብ ኩሉ ክፉእ ባረኸና ኣብ ኩሉ ምግባር ሰናይ ካጸምብለና ቅዱስ ስጉም ክቡር ደሙን ዝሃበና ብሩኽ እዩ ጸጋ ነሳይና ወሕይወተ ረከብና በኃይለ መስቀሉ ለኢየሱስ ክርስቶስ እግዚኦ ነስያነ ጸጋ ዘመንፈስ ቅዱስ በሰላም እታውና ናብዚ ቅዱስ ቦታኻ ብሰላም ዝገበርካ ጐይታ ንናብ ቤትና ምእታውና ድማ ብሰላም ግበረልና ኦ ጐይታ እወ ኣብዚ ቅዱስ ቦታኻ ክንጋባእ ኣምልኾኻ ስምካ ክንጽውዕ ኣብ ኣምልኾኻ ክንሳተፍ ኮይንልና እሞ እዚ ኻበይ ይኮነልና ንስኻ ዘፈቐድካዮ ሰናይ ፍቓድ ስለ ዝኾነ ነመስግነካ ኣለና
ጎይታ ከምቲ ኤልሳቤጥ በቃል መንፈስ ቅዱስ ተመሊኣ ኣደ ጎይታይ ንስኺ ናባይ ክትመጽእ ኣበይ ይኮነለይ ዝበሎ እዚ ካበይ ይኮነልና ንስኻ ዝሃብካልና ህያብ ካበይ ይኮነልና ንስኻ ዝገበርካልና ተግባር ካበይ ይኮነልና ንስኻ ዝጓሰኻልና ጉስነት ቅዱስ እግዚኣብሔር ኣምላኽና ነመስግነካ ኣለና እወ ከመዴና ቅድስት ድንግል ማርያም ብእምነት ባሮት እግዚኣብሔር ንሕና ኢና እሞ ከምቲ ንስኻ ምሳና ሓደ ክትከውን ዝፈቐድካ ንሕና እውን ምሳኻ ሓድነት ክህልወና ድልየትና እሞ ጎደለና መሊእኻ ርስሓትና ሓፂብካ ሓጢኣትና ደምሲስካ ኦ ጎይታ ኣብታ ንስኻ ዘይነዓቕካ እያ ድንኳን ቤትና ኣብታ ሓጥእ ሰብነትና ከተሓድር ከተፅርየና ክትድግፈና ንልምነካ ኣለና ሕቶና መልሰልና ቅዱስ እግዚኣብሔር ኣምላኽና ጭንቅና ልዕለልና ኣትምፅዕሩ ፀር ዝኸበደኩም ናባይ ንዒልካና ኢኻ እሞ ጾርና ኩሉ ናባኻ ነውድቆ ኣለና ናይ ሃገርና ናይ ህዝብና ናይ ቤተሰብና ናይ ደቅና ጾር ኣለና እሞ ጎይታ ንስኻ ንዓኻ ዝሰኣነካ ነገር የለን ንእግዚኣብሔር ዝሰኣኖ ነገር የለን እሞ ፍታሕ ክትገብረሉ መንገዲ ከተናድየሉ ናባኻ ነውድቆ ኣለና ሰላምካ ብዝሓልና ንሃገርና ንህዝብና ኦ ጎይታ ዝናም በረኸትን ዝናም ጠልን ከተዝንም ድማ ይከኣለካ እሞ ንዓኻ ንልምነካ ኣለና ነዛ ዘለና ሃገር እውን ሰላም ካሃባ ንዓለም ምብልታ ኢድካ ምሕረት ዘርግሕ ዝሓመሙ ፈውሰልና ዝደኸሙ በርትዓልና ተኣስሩ ፍትሓልና ፀሚኦም ዘለዉ ኢድካ በረኸት ዘርግሓሎም ጎይታ ነቶም ዝዓረፉ መንግስትኻ ውርሶም ዝሓዘኑ መፀናንዕ ንፈስካ ስደደሎም ዝዘኸተሙን ኣቦን ኣደን ክትኮኖም ንስኻ ጥራይኻ ትኽእል እሞ ተስፋኻ ክትቦም ንልምነካ ኣለና ለኩሉ ተመት በረኸት ኣዴና ቅድስት ድንግል ማርያም ክፈለና ኣውደ ዓመትና ባርከልና ቀድሰልና ከምቲ ንሃዋርያት ዝመሃርካዮም ጸሎት ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብሳና ንሕደገን ካብ ክፉእ ድሕነና እምበር ፈተና ይተትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኣዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክለኹ ብሕልናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኺ ካብ ነፍሲ ብርክቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ንኸሓድገልና ናብ ፍትወድኺ ኢየሱስ ክርስቶስ ምንታና ምሕረት ለምን